سيساي بلا كانوا شمونا بلا كانوا صراحة عشان كانوا قرروا عند كابتشنان عند بريشن أفتنا يشني مرة ولا ساي بقى فرينا مالتي بقى ما فرينا مسخاي يكون نبيل دقابر بعربيليكا جزاي دخيت أجي مش الباد أتخيل إلكتريكا يتخفل لها أجي نتاي دبلن كاب أوف تبي أنت إيه تبزي بلون تاك دايق دي شو كسوق عبيلك ما قوي قوي خدنا صح أمزو مستن عبيكات وين مستن أفتنا برا جزاي دعت يصدر يمزو الدو بدأرينا بخامت هذا سنة ميت أن يرنس خنزي لمني يلبلا هاشو لجزا سيا هاجر كذي سيا هاجر حجري عين تلم كين تلم بفتعري حلوة بزيت فيوري سلام زي خبركم تخطاتلتنا أبزل لخمو أسالت أنت أننا نزلو هيوت كتمرحو سناي من يتايك بلت يدلي كموترو نلومون بستفلا لكورنا تاريخنا مكناتو بزيكاتي ناي برتاو قالسي مستاريخ قالسي زبير تراز تأساسر كل شنخاوي تمحبراوي بوليتيكاوي خالق قصات هيوتنا بزدس الشنخيا تا علام اب اوندو زامدبنا نلوم خا خاطي قد محجي زقربو زنبركو كم ملسا ابزوريا تاريخ مكناتو توم زركو كملو زياده زخركم كتحدثوا توم دحرواي ولدو خا انتاي نيرو نافلطو انت كتحزو حدا ارستي بيلا زلخو اب سبورت اب زوريا سبورت اب عودو سبورتينا كنزارب كاونا او خا اب قوس اجري اب كم عينت كنتات بتعاطافነት ተረህን ለሀገርና ወፊልና ለሀገርና ሽም ተነጸውዕና ገዳስነት አለው ማለት በመጀመሪያ ክቡር አምባሳደር ግዚኻ ጥፊኻ ብዝናዓና ሞራል ንምሃብ ከምኡውን ሓደ ጽቡቕ ዝኾነ ምኽርን ካልእ ዝኾነ ተሞክሮታት ዝሃለፍካን ብምሃብካ መጀመሪያ ብሽም ተጽዋት ክነመስግናካ ንፍቱ ካልእ ኻኒ ዛጋንታ ኣብ ኤርትራስ ዝሓሸ ናይ ጸዋታ ሲስተም ዲ ዋላ ቴክኒክሊ አርያ ናብዝ በጽሐ ዘላ ሕጂውን ናብዝ መጢና ናሕና ንፈርሓሉ ነገር የለን ታጋንታ ትገጥመና ዘላ ወላ ዘይንፈልጣ ንኹን ዳምበር ከም መጋጥምትና መጠን ቅናዕቃ ንኽእልና ናሕና ካ በቲ ዘለና ተመክሮ ዲ ወላ በቲ ዘለና ናይ ኤርትራውያን ሽም ሓንትላ ብሓቦን ንሕዲስ ነቲ ዘሎ ናይ ኤርትራ ወኪል ዲ ወላ ነቲ ህዝቢ ኤርትራ ከምኡውን ነቲ ንዓና ዝስዕበና ህዝቢ ኢትዮጵያ ሕጉስና ከም ንኸይስ በዓል ሙሉእ ተስፋ ናይ ሰማንያታት ተስዓታት ዝነበረ ወኦ ስፖርታዊ ናይ ኩዕሶ እግሪ ህይወት እንታይ ይመስል ንሎሚ ሓደ ከፍቶም ኣብኡ ደሚቆም ካብ ንዝክሮም ሞትሩ ኣብ ዝኽርና ኣብ ሕልናና ዘይጠፍእ ሓደ ኮኸብ ናይ እዋንቲ ካብቶም ናይ ሽዑ ዝነበሩ ከዋኽብቲ ተፃዋታይ ሒዘልኩም ቀሪበ ዘለኹ መን እዩ ዕላልና እንታይ ይመስል ከዓ ካብቲ ነካይዶ ዘተ ክትረኽቦ ኢኹም كموترو كسب مودة تحسنا مسانا هتصنحو دقيمة دقاقيمة يمسجن سنايم كتال قاشانا بعلقة خطب المريضة مدرخنا بخاي وماني خاد عربايت خانتا يمثل كم أتوي تحرت بعزونا يسبورتاوي واتكاها بو قدم تقبل كم وصينا المجمرة زي دغري كفلي أدنى أنا قبل بيمسجن ስለትናይ ስፖርት ሃገርና ዝነበረ ፍላግ ኣብ ኩዕሶ እግሪ ንዑ ክንትርኻፍ ዝብል ቃላ ብጣዕሚ ካብ ልቢ የመስግን ሽመይ ማኑኤል ኢያሱ ይበሃል ተወለድ ኩሉ ዓዲ ብዓቦ ኩሎም ከዓኒ ኣተክሌዛን ብድሕሪ ከዓኒ ናብ ኣስመራ ናይ ካልኣይ ደረጃ ትምህርቲ ንኸጠናበብ ኣብ ሳንታ ኣና ኣትየ ማለት እዩ ብድሕሪኡ ኣብ ባርካ ናይ ሓጂ ባርካ ቤት ትምህርቲ ትበሃል ኣላ ናው መጨ ማለት እዩ ቅድሚኡ ኣብቲ ናይ ኣተክሌዛ እንደነበረ ጎልጎል ኣበርክያ ትበሃል ኣላ ጎልጎል ንእሽተያ እንጂ ዝኾነ ተጫዋታይ በኣ የድሓልፍ ካብ ቁልዕነቱ ስጋብ እቲ ዓቕሚ ኣዳም ዝበፅሓሉ ኣብኣ ኻት ፈሪ ሕጂ ካብታ ጎልጎል ኣበርክያ ዶ ፍሬቶም
ተጻዋታይ ሓደ ምዃነይ ከዓኒ ይሕበን እዚ እዚ መስል እቲ ድሕረ ባይታ ኣብቲ ናይ ስፖርት ጀማምራ ካድሓን ካብ ትሕትኻ ተወጊስና ንምልስ ማለት ፅቡቅ እጅብቲ ንእሽቶይ ተምሃራይ ኮንካ ከምዚ ክጠቕሶ ፀናሕካ እቲ ከባቢኻ ከም ዝኾነ እቲ ዝዓበየ ናይ ሽዑ እዋን ወላ ክሳብ ሕጂ እውን እቲ ከባቢኻ ኢኻ እንዳተምሃርካ ስምዒትካ እንዳውፅኻ ድሓር ቅርፂ እንዳሓዘ ምክንያቱ ኣብ ናይ ኣብያተ ትምህርቲ ውድድራት ከምኡ እንዳበለ ከዓ ሽዑ ቀበሌታት ከፍተኛ ከምኡ እንዳበለ ክሳብ ኣውራጃ ገለበት ናይ ሽዑ ኣፀዋውዓ ከዓ እቲ መስርሕ ከዓ ይቕፅል ነይሩ እንዲ ምናልባት ካብዚኣ ክተትሕዘና ቅድሚ እቲ ፎርማል ኣብ ክለባት ገለ ቅድሚ ምስጋርካ ማለት እዩ ሕጂ ቀዳሚት ትመፅእ ናይ ቤት ትምህርትታት ናይ ጁኒየር ሕጂ እንታይ እዩ ናይ ወረዳታት ፆታ ነይሩ ሕጂ ኣብቲ ግዜቲ ኣተክለዛን ወረዳ ነይራ ዓዲ ሰግዶ ዓዲ ጓዕዳድ ነፋሲት ተን ከባቢ ኣብ ኣስመራ ደለዋ ማለት እዩ ናይዚአን ሕጂ በብወረደአን እቲ ውድድር ኣብ መፋሲት ተዳልዩ ኣነ ከዓ ናይ ኣተክለዛን ወኪለ መፅአ ማለት እዩ ኣብቲ ውድድር ዋእዋእን እዩ ነይሩ ዓዲ ሰግዶን ኣተክለዛን ፋይናል በፅሕና ፋይናል በፅሕና ኣብዚኣ ፋይናል ዝበፅሕና ኣላ ዓዲ ሰግዶ ስዒረምና ንሕና ካልአይቲ ወፂና ማለት እዩ እዚ ሕጂ እዚ ናይ ጁኒየር ናይ ተምሃሮ ዝነበረ እዩ ካብዚአን ኩለን ወረዳታት ሕጂ ነቲ ናይ ቤት ትምህርቲ መውራጃ ሓማሴን ይበሃል ነይሩ ብቲ ግዜቲ ኣስመራ ንበይና ሰኒሒት ሰምሃር እዚ ሕጂ ሰሜናዊ ባሕሪ ንብሎ ዘለና ሰራይ ኣኩሉ ግዛይ ሰቲት ክኣሸው እዚ ጋሽ ባርካ ደሎ ሕጂ ማለት እዩ ሕጂ በብናተን ክኣሰን ከዓ ተዳለያ ተባሂለን ብናይ ትምህርቲ ማለት እዩ ኣነ ሕጂ ካብቶም ናይ ኣውራጃ ሓናሴን ተመሪፀ ናብ ኣስመራ መፅአ ማለት እዩ ኣብ ኣስመራ ተኻይዱ ናይ ሙሉእ ኤርትራን ናይ ኣውራጃታት ውድድር እንተዘይተጋጌ ከረን ወሲደማ ምስለን ሰኒሒት ኣብዚ እዮም ሕጂ ንዓና ብጥምትና ሕጂ ኣብዚ ጋንታ ኣድሊስን ኬሚካልን ሕጂ መነን ዝኾኑ ደለው ተኪኤ ብርሃ ብናይ ኣድሊስ መምህር ዳንኤል ከዓኒ ብናይ ሳፔ ሕጂ ደሊናካ ኣለና ድብል መፀዋዕታ መፀኒ ኣነ ግን ገና ትምህርቲ ጀነራል ስለደይ ወዳእኩና ገበርኩ ንኣተክለዛን ተመሊሰ ጀነራል ናይ ሸናይ ክፍሊ ወደየ ውንጫ ይሕሸኒ ቅድሚኡ ዝገብሮ ነገር የብለይን ኢልዮም ማለት እዩ ብድሕሪኡ ናብ ኣስመራ ምስ ሓለፍኩ ከም ዝበልኩኻ ናይ ቤት ትምህርትታት ውድድር ነይሩ ኣብዚ ናይ ቤት ትምህርትታት ውድድር ከዓ ኣብ ካምቦን ሽዑ ባርካ ኣይኮነን ዝበሃል ነይሩ ባርካ ዲ ዝበሃል ነይሩ ካምቦን ረሲዐ ኣሎ ዓበት ከዓይ ቤታ ተመሪፀ ንካምቤን ወኪለ ተፃዊተ ማለት እዩ ኣብቲ ግዜ ተኸዓኒ ናይ ሙሉእ ናይቲ ውድድር ናይ ብዙሕ ጎል ደመስገበ ተፃዋታይ ነይረ ማለት እዩ ካብዚኣ ሕጂ እንደገና ኣድሊስ መፅኒ ደሊናካ ኣለና ከምዚ ክነብል ኢና ኢሎም ሕጂ ኣነ ኣፍሊጦ ይብለይ ናይ ኣውራጃ ኢኻ ናይ ወረዳ ገለ ኢኻ ተመሪፅካ ትመፅእ ዘለኻ ኣብ ክለብ ክትኣቱ ከለኻ እንታይ ኢኻ ትገብር እንታይ ዝግበር ገለ ትፈልጥና ሕጂ መፅኦም ቅድሓ ምሳና ጋንታ ክትኣቱ ኢኻ ከምዚ ደመስ ክንገብረልካ ኢና ከምዚ ጌርና ከዓኒ ትምህርትኻ ትከታተል ገለ ኢሎምኒ ማለት እዩ ዝከረኒ ሽዑ ሓንቲ ካፕችኖን ሓንቲ ብሬሽን ኣብታ ናይ ችንዮ ማርያም ናበላ ስታይ ብኣፈሪኖ ማለት እዩ በቃ ብኣፈሪኖ እዚኣ ፈሪማ ኣድሊስ ኣቱ ማለት መዓስ ነይሩ እዚአማ 85 ፅቡቅ ክንመፅና እዚ ናይ ኣድሊስ ቁርብ ክመልሰካ ኣብዚ ብፍላይ ትዋውዕ ዝነበረሉ ካብኡዮም ዘለልይኹም ካብ ቤት ትምህርትታት ካብ ዝትብሎ ዘለካ ናይ ኣውራጃታት ናይ ከፍተኛ ቀበሌ እንዲኹም እንዳተለለዩ ከምዝናትካ እዩ ዝበዝሐ እቲ ድሕረ ባይትኡ ኣብቲ ናትኩም ግዜ ዝነበሩ ሽዑኡ ንኣብነት ብኣተክለዛን እሞ ንዛረብ ከምሳኻ መፃወትካ ዝነበሩ እሞ ከምዝናትካ ዕድል ዝረኸቡን ዘይረኸቡን ወይ እውን ክጥቀሱ ዝኽእሉ ብዓልመን ትዝክር መፃወትካ ኣብቲ እዋን ትነበሩ ሕጂ ዝከረኒ ኣብቲ ግዜቲ ኣብ ኣድሊስ ክንኣቱ ከለና ከምዚ ዝበልካዮ ካብ ቀበሌታት ተመሪፆም ዝመፁ ከዓ ነይሮም ኣብ ኣስመራ ዝነበሩ ማለት እዩ
احنا خانه زم بنهبراجا وددر دكايدنا خان انا نير حدا دستاش مخ او دخرن نيرو كلتنا بعدليس نات مالتي اجي بزحات كاني حدا اماني اللي حزحز بالنور اسياس عاي انت زي تقاقي حدا رابع عيرسي انه زيم كان خان معخل اسمره دزم كان ما قبيله يمزمر صدلو جندو نقوم لنا مالتي شديش تدنا شوعته تصواتس بحنسلنا وادليس ابشتاتينا مالتي اجت لايسبرت بفريلو مبر اجراب صبغ نور تماوراجاتات تمرت تماي قلليتات كابزحات تصوات تفري ናይ ቤት ትምህርቲ ከኹም ስለዚ ኣብቲ ግዜና ዝነበረ ከዓኒ ቀሊል ኣይኮነን እጂ እንታይ ጉዳዩ ጋጢምና መሲሉካ ንሕናስ ትሬኒንግ ምስ ፈርስት ዲቪዥን ጌርና ንፈልጥና ሸውልካ እዚ ናይ ቤት ትምህርቲ ትገብሮም ነበርካ እዩ ኣብ ኣድሊስ ምስኣተና ግን በርቲዕና ገዲል የማነ ገዲል ኢኻ ነይሩ ስኹዓት ካብቶም ሓያላት ኣሰልጠንቲ ብፊዚካል ትሬኒንግ ቀዳማይ ድፍለጥ ኣብ ኤርትራ قديت تريننج مسبرت أنا غرفة برتي أمز تريننج تمرتي كأخسنا خلني ولا متعتي ولا مرات أبزي أحد يقول لي جزيرة بدي عريز غيد نغيره أبتجويته والعبتها راد اللو برهان هبسل الشون كوميتين أي أدميسي أبو جزاء تقع قرويتنا أنا الدحان كتلون دقيقة أجوها كنزيد قبل كنزيد قبل كلام ملتات نغيره anyway እንደገና ትሬኒንግ ከም ዝኸይድ ገይሩ በዓሉ ትምህርትና ብፅሓኒ መኪና ገይሩ የለ ኣብ ፅቡቅ ደረጃ ክበፅሕሲ ዓብ ፃዕርታት ካብቶም ዝገበሩ ሓደ ሰብ በዚ መገዲ እዚ ከዓ ከመስግኖ ይደሊ ብኸምኡ እንዳበልና ከለና ሕጂ ኣቶ ጌዲል ይቕየር ተኪ እብርሃ መፅእ ኣሰልጣኒ ሕጂ ብቲ ናይ ጌዲል ዝነበረሉ ግዜ ሪዘርቭ እያ ነይራ ኣነ ምክንያቱ ክንደይ ነበራት ተፃዋት ኣለዉ እዚ ሕጂ ኣብ ደጉ ዓሊ ኣብ ዙላ ኣዱሊስ እዚአን ሕጂ ሰለስቲአን ኣብ ሓንቲ እየን ተጨቢጠን ኣዱሊስ ተባሂለን ማለት እዩ ናይ ከኖና ስለነበረ ኣብዚ ሕጂ ሓያላት ተፃወቱ ካብ ሰለስቲአን ጋንታታት ተኣኪቦም ስለ ድመፁ ንሕና ከዓ ሓደሽቲ ኢና ናባናስ እቲ ፎከስ ዝነበረስ መቐፃሊ ከዓቢልና ኢሎም እዮም ሒዞምና وتن حيلو تصعت ግን ቆንቲ ተሰለፍትም ነይሮም እንጂ ኣስታስ 6 ወርሕ ቆም ኣብ ሪዘርቭ ነይራ ማለት ያ ባዕሉስ ተከይድ راح مسمጽ ግን ቁርብ ናይ ምስላፍ ዕድል ረኺበ ተለዊራ ኣቱ ድሓር እውን ቋሚ ተሰላፋይ ክኸውን ኣቱ ወፅ ብዓም በኾነ ፖዚሽን ሒዘ ማለት እንጂ ኣከም ዝኹነታት እንዳለው ኮይኑ دارجا 86 نفط مترشة قائمة السلاف استرايكر كوين بيجي نزيع زراعي ماي إلبا ماي أديس أبابا متوعتها متقنا مالتي معي كاو أدلس مكيل نصفن أسيخ أني كاب سابو مالتي جيز سربرايز كوين ننعي أبزي 5 دقيقة بينكوس حاجة أديس أبابا خيري خمي غيرها خبليلة anyway أديس أبابا خيت أديس أبابا التاخرنا ترانين تمجبي كله أفتقدني أنا خانوس أدنى سلزنا برا صبوق هنتنا مالتي أجيب زي أنت يا تكبر أنت تصعد جنب اليوم بنص سلز تكسرنا أدنى غيرهم تمنا إلبا مالتي أجد هان زين مملسون جانتا من الاتدهار أدنى غيراسي زين مملسون جن أفتنا إلبانا أسمرا ديكونا سعبد الله يمتصوتو اليوم معنا يفانونا مالتي ودحرزي أنا ناب شوبولين ابن مقتاوي أبار كيت كات مسكالة أسفاها قولنا قبرنا خلنا بس إلبا غفرم مالتي بدأ قزاتشو برونت أواني نعطي دلينا كان لنا يولن مالتي جاري شنطة بس تفكينا نايش بولينيا أبا أتين استخدمت أنا هجي كنوزد كان عندها شبوليني أبا أخيت كأخ أني استايكا مستماناجر تود يقولون مالتي
دايركت خيت قال حمد أخذ لنا أتداوي تمشون ناي تشوبوليني ماناجر نغيرش لأنه 300 سمانة دومس كون كويس ركاينا بوزه عامل زي عرفت بزبطه بوزه أبعد ليش كله خص بوكيت ماينس كان دوس النيرة مثل كسمانة دو قالوا دوس النيرة جيت ما ذلك جن قال كيف المدي عيني حاسق ما واخد له فريمة تشوبوليني بزي آيات مالتي لك متى قد تشوبوليني سي أدليس مجمع رامس متأخم بزن مراريتهم كم زبل كأدليسي تاناي كنا ما سلزنا برات دو علي ولا درب تجول علي رجولا قال خوينا شو أدليس بعلم أنت أنا كمو كابوزحات ينذكرهم كابول مالتي على مدة عشاوي وديسيت بهوته لين تدرس وريت بهوته لين جالة جي انترناشنال لانيا البيترلا سيسي أنوار إبراهيم نجا بركت شو محيالات كعيدنا برنا أدلس نجاسي زين عجنا برات تعتم أو تعني حمنا مالتي أنا حاجة حدشتي توسيخنا من لنا حد شو تنخون تتعتم مسؤول مالتي بتقصكوا من بزحات علو بزي سلنا واحد زين كنت مكندز نبرو ما يتاقانتا سلازي ناب قدم تشبالي نمخادكا أبي قالتها نعاخا مؤمن مسانا تكون لك إلهم سي فتنات ميوري مخناتو ريو مخان تلليها كساب بعد سبب ون بعبي مست حاجة بتريك تأميت كلها دروم بزن ما ناتوري كلهم معاخا نمسحاب نمؤمن قال تزنا برا ديل تزنا برا مزرم تذكر له جنبه أتكلم طعن بند حساب أي جي اوكي تبغى نجار ناتو قدامي تيلتان يا جانتو قلنا عناون كندوك يدري أننا نورو أجي مسخا يكون نبيل دقابر بحر بيليوكا جزاي دخيت أجي مش الباد أتخي إلكتريكا يتخفل نخ أجي انتاي دبلن كاب أوف تبلي أنت أي تبزي بلو انتاك داي قدي شكو عبيلكي ما قوي قوي بناتها أمزو أجي مستن عبيكات وي مستن أفتي تنبرو جزاي دعتو يصدر يمزي ودو إرينا بخامت هذا سنة ميت أن يرنس خنزي لمني يلبلا خاشو لجزا لا تاسفاي زي فلت إيزي الكا خاصة يتبلا أجي نبي حق تسابع أي حيال سباي عمدو نبرو كان محاضر دخل دحر كل جزء البات راح مثلا نيرمبر أرتو دحر مس جوبزنا بزنا إثيوبيا دخلنا له كل ريو خلينا خاني كلا عينت خوينس أنا حكا يجنتايو نتي إرتراس ترنا في نيرو ولا كان البات راح دكايدا نيرو كنمبر وكلنا يتمتنا نيرو لذي حيال سبعي نيرو ويتندي تكمل لنا سيستمات جن زاد بالكوخة أوه الإلكتريك موجود خد قومي خاطركم قلنا اللي روناته الفا الإلكتريك تأتي هسه ساعتين سلك قال زر ما تاخذن ولا حدا تساعتين كابيدم ليك يفلتني مجمريا ጊዜ أنا كابيدم ليته أجي كل ጊዜ الزارة زندك أسمرا بزمتين إيش كأن سسخة أتكلم ساكتي خا أشكي أنا بلوي لأنه عليتين توزع ياوي أجي كوميتات نابلة بستايب لأنه نيرو مالتي بزيكا تشبولين إلبان قالت ك بزيكا تنا إثيوبيا حيل الإلكتريك قالت أبزنا برا كلابات وعلم يلو تنيرن تم قالت كوم عينتنا يطنا بر نجر وند الجن تايدي أرتجزت بلا على ده أنت تقدرنا برا إلبا أبليس تشبوليني كم زبل كان نيلوتي زيمتنا بقدام درجة بسرعة واليها واليها تن كليتا دمت حاجي كاف سكندرجين ملسا بحلفا قالين قمت جن زين النيرة وزعت بزي اتي بدي در كمان تمات اتاني كاف دقر مكا نيلوتي وتم بحي اللي قان تاخلو شامبيون كونا ما يفلتون زي كل جزيات قرمنا نيرة أدلس هجي حدا جزية تأتت وتي يعني
ሻምፒዮን ኮኑ ወይ ካልኣይ ትወፁ በለዮም ነይሩ ኣብቲ መጨረሻ ንሕና ድመፃናሉ ግን መብዛሕትኡ ግዜ ዓሊሎኖ ብነበረ ቺፖሊንን ኤልፓን ሕጂ እንታይ ቀዳማይ ካልኣይ ትወፅእ ንኣዲስ ኣበባ ትኸይድ ናይ ኢትዮጵያ ሻምፒዮን በሃል ማለት እዩ ሕጂ ብቲ ናይ ኢትዮጵያ ሻምፒዮን ትወዳደር ካወዲእካ መሕላፍ ኣለዎ ኣብቲ ናይ ወዲእካ ሕጂ ኣነ ዝነበርኩሉ ቺፖሊንስ በብክልተ ትኸይድ ነይራ ናይ ሻምፒዮንን ብናይ ወዲእካ መሕላፍ ሕጂ እተን ጋንታታት ኣብቲ ግዜ ዝነበራ እዘን 5 ዝበልኩ ብጣዕሚ ሓያላት እየን ነይረን ስለዚ ናብ ካሽሙ ክልመፅ ምናልባት ገሊኡ ተመሊስና ወላ እንዳዘክርና ናብ ቺፖሊን ጉዕዞኻ ግዛቸው ረኺቡካ ፈሪሙካ ዳርጋ ናብቲ ማናጀር ወሲዱ ከቢድ ገንዘብ እዩ 80 ቅርሺ ህይወትካ ካተር ብዓይኖን ፀኒሖም ካ ሽዑ ቺፖሊን ብነጋሽ ነይሩ ደቕድሚኻ ፀኒሑ በዓል ግዛቸው ሕጂ ኣብ ቺፖሊኒ ካብ ድሕሪት ክንጅምር ደሳለኝ ቦርቴረና ማለት እዩ ክብረ ሚካኤል ብህይወት የለን መንግስተ ሰማያት ተዋርሶ ሕጂ ብርሃኖ ካርካሳ ሃብተ ተኪበ ሚካኤል ስብሒ ነጋሽ ተኽሊት ሳምሶን በርሀ ኣንበሳ ግዛቸው ቀላቲ እዚኦም ከዓኒ ኣብ ቺፖሊን ፀኒሖምኒ ከም ቆንቲ ተሰለፍቲ ማለት እዩ ሓደሽቲ ተሓወስናዮም ከዓኒ ተስፋ ስላሴ ወዲ ሓማ ሃደኻ ጫሕማ ደብልዮ ነይሩ ዮሃንስ ሃብተጋብር እዚኦም ከዓ ሓደሽቲ መፂና ማለት እዩ ኣነ ሕጂ ካብ ኣድሊስ ክመፅእ ከለኹ ደልዮም ካብ ኤሪትሮግያ ትበሃል ደልዮም ከዓኒ ካብ ማይ ናእሽቱ መፅኦም ናብታ ጋንታ ተሓዊሶም ማለት እዩ ሕጂ እቲ ናይ ቺፖሊኒ ፅቡቕ ነገር እንታይ እዩ ኣብ ኣዲልስ ከለና ሓቂ ዘረባ ከምዚ ሓቆፍቲ ነበሩ መብዛሕትኦም እቶም ነባራት ተፃወቲ ዝኾነ ነገር ድሕንቲ ትኸይድ ዝኾነ ነገር ወላ ኣብቲ ምሕፃብ ድዩ ወላ ኣብ ምምጋብ ድዩ ኣብ ምቕያር ድዩ ገለ ድዩ ገለ እቶም ዓበይቲ ክስታይ ምስ ኮኑ ኢኻ ሕጂ እዚኣ ናቲ ኣብ ርእሲ ኣላ ኣብ ኣድልስ ከምዚ ማለት እዩ ገለ ኢላ ቺፖሊን ምስ ከድና ግን ወዲእና ትረንን መፂና ሰርቪስ ጌርና ሕጂ ከምቲ ናይ ኣድልስ መሲልና ነው ጠጋኻ ሒዝካ ክፍትልትም ዓበይቲ ስጋዕ ዳፀው ክብረ ሚካኤል ሕጂ ካፒታና ናትና እዩ ነይሩ ገሬ ኢና ንብሎ ኣባኒሽ ጀም ቀለ እተው ተዓፀው ዋ ነገርና ዕድሚኦም ክንሕፀብ ኣኖ እሱኦም ሕጂ ቅድሚኦም ቅድሚኦም ከም ትሕፀብ ጎብራ ቅድሚኦም ክንትቕይር ጎብራ ቅድሚኦም ጎብ ሕጂ እቲ ጋንታ ካልእ ዓይነት ትቐንዲ ናይቲ ጋንታ መቐረት ዝነበረ ኸማን ካብዚ ዝተበገሰ ሕጂ ፍቅሪ ምህሮኻ ኣተኣላለዮም ምህሮኻ ወይ እንታይ ክትገብር ከንደለኻ ገለ ተባቕብዑኻ ኣብ ሜዳ ከዓኒ ልክዕ ከምቲ ብደገ ብሉና ልክዕ ኣብኡ ከዓ ከምኡ ሞራል ኣለዉኻ ሕጂ እስኻ እንታይ ካ ትኸውን ምስቲ ዘለካ ዓቕሚ ንቅድሚ ጥራሕ ካ ትኸይድ ሕጂ ናይ ቺፖሊን ብልጫ ዝነበረ እዚ እዩ ኣብቲ ጋንታ ሕጂ እንታይ ገንዘብ ኣይተሓተትን ኢኻ ብፍቅሪ ገይረን እየን ድፍል ደብሎ ወላ ሓደ ተፃዋታይ ከምዚ በኪት ክስኸኒ ኣሎ ከምዚ ከብለኒ ኣሎ ገለ ዝበሃል ነገር የለን ከምኡ ከዓኒ እቲ ደሓየለ እቲ ደዓበየ ውፅኢት ተምፅእ ነይራ እታ ጋንታ ማለት እዩ ድሓር ክንለሳይና እታ 26 ዓመት ዝገበረት ኣብ ኢትዮጵያ ኮለል ትብል ነበረት ዋንጫ 3 ግዜ ኣካታቲላ ወሲዳ ኣምፅኣታ ደላ ጠቕሊላ ናብ ኤርትራ ሕጂ ብዚ ናይ ክለብ ህንፃ ኣውላታ ወባ ትሪእዋ ኸና እንትኽእሉ ኢኹም ኣብኡ ኸይድኩም ሕጂ እንታይ ኣለብቲ ዙርያ ዝወሰደአን ጋንታታት ሕጂ ሕሰብ ካብዚ ናይ ቀደም ነበረ ናይ በዓል ኣምባሴራ ናይ ሓማሴን ናይ ቴሌ ናይ ኦሜድላ ናይ ጊዮርጊስ ገለ ዝብል ፅሑፍ ኣሎ ዝወሰደኣ ማለት እዩ 3 ግዜ ስለ ዘይወሰደኣ ግን እዛ ዓወት እዚ ዘንፃወታ ሕጂ ቺፖሊን እያ 3 ግዜ ኣካታቲላ 26 ዓመት ዝዘረት ዋንጫ ጠቕሊላ ንኤርትራ ደእትወታ ማለት እዩ ናይ ክለባት ቻምፒዮን ናይ ክለባት ናይ ወዲእካ ምሕላፍ እዚ ኣብዚ 87 ገፅና ኣቲኻ መዓስ ኢኻ ቀዋሞ ተሰላፈት ክኸውን ጀሚርካ ኣብ
تشبوليني قلت فكادو تقدر هكا اب تشيبوليني دايركت انا قوم تسلف هيك جنتاي تي حدا ادي سابا خمناي دبلكو خا نابي البا معلتاوي خاطرين تقبراو تو مدبين وساني ابزي بن ثلاثه غزي خاطرين تقبر كاسون تقبر امان كان شلمين تدبلو يا دحري صوتا سنبت تصايت كاس مفاتاتح تنكندي ربعنا عربني اجي ابتو ترينو انا فيت كوينا مالتي ولا بتو وقعتسي مستي برخب كوترين قلتي فيه لا يطلبني اجي قلتي في لا تسدالم بنت سلطان قليل نو ابو قام تسلف يقبرك مالتي اب تشكرينا حجي لو زربا هنا يفلتني دايركت جميره سقاب دود قام تسلف نيره مالتي نمر دانيال لميرو شو سلطان ما ممر دانيال ميرو دحر برهان رزنمتي እንደገና دحر كامليس خاد ممر دانيال كامليس مالتي ስለዚህ ኣብዚያ ብፍሉይ ካብ ትዝክሮ ቅድሚ ኣብኡ ከለኻ ና ሃገራዊት ጋንታ ናይ ኢትዮጵያ ሽዑ እንዲኻ ትመረፅ ዘለኻ ምስ ሽፖሊኒ ከለኻ ልክ ኣብዛ ያንጫ ድብለካ ኣለኹ ዝግበር መደረ ውድድር ኣብያ ኦኬ ኣብዛ ናይ ኢትዮጵያ ከዓ ኣነ ዲፌንስ ተፃይተ ይፈልጥ መድያና ኣጥቃዓየ ተፃይተ ትፈልጥ ንመጀመርያ ግዜ ኣብ ኣዲስ ኣበባ እጅንታ እንዚቡ እቲ ጋንታ ሓጂ ኣብዚ ደሕጉሰካ ችፖሊኒ እቶም ዓበይቲ ተፃዋቲ ተኣኪበ ምስ ሰማ ሰልጠንቲ ኮይና በዛ ቁፅሪ ክልተሲ ብዓይና ንጥቃዕ ኣለና ኣብዚኣ ሲ ሓደ ተፃዋቲ ሕጂ ወይ ሳምሰን በርሀ ወይ ዓቴን ምለሶ ሳምሰን ኳል ኩሉ ተፃዋት ከም ጉናተይ ማለት ዓቴን ፈትኖ ይበሃል ሕጂ ምስቲ ጉልበትካ ፊዚካሊ ወቕዓትካ በለሪኦም እዮም መርፁኻ ደለዉ መጀመርያ ግዜ ቁፅሪ ክልተ ተመሪፀ ኣቴ ኣብ ችፖሊኒ መጀመርያ ግዜ ሃገራዊት ጋንታ ኢትዮጵያ በዛ ቁፅሪ ክልተ ተመሪፀ ማለት እዚ እቲ ደሓስብዎ ዝነበሩ እቲ ድምድብዎ ዝነበሩ ኣካይዳሲ ነቲ ጋንታ ወሳኒ እዩ ነይሩ እንታይ እቲ ወሳኒ ከዓ ናይ ሓባር ስራሕ ረዳድኡ ነይሮም እቶም ዓበይቲ ንሕና ሕጂ ክነግሩና ከለዉ ኢና ንሰምዖ ኣሰልጣኒ እኳ ይኮነን ቀይሩ እኳ ንሕና ኢና እኳ ተዘራሪብና ከምዚ ጌርናዮ ገለብላ እዚ እቲ ዝገብርዮ ነበረ ናይ ሓባር ስራሕ ስለነበረ እታ ጋንታ ኣብ ሓፂር ግዜ ኣብ ምዕባለ ርያ ኣብዚ ናይ ፍሉይ ዝገብሮ ዓተ እናትካስ ሓደ ኣብ ፈርማል ኣብ ክለባት ካብቲ ናይ መፃፃኻስ ክለብ እቲ ኢልካ ኣብ ክልተ ዓመትካስ እሞ ናይ መንእሰያቱን ገለ ከይበልታ ንእሽተይ ኢኻ ዘለኻ ትክልካስ ኣብታ ናይ ዓባይ ሃገራዊት ጋንታ እሞ ካብኡ ካ ትስለፍካ ቀልጢፍካ قلطف عبيتي فولي نغيرو مالتي كابل علنايو شعو اب ناي ماكلاي مباغن افريقيا بفي نيرو كوم زدحر تصبوبو يكون انت ناي سيكافا ኢትዮጵያ ዋንጫ ደርሰዶትሉ ክሳሕጁን ዓያን ተዋቆሱ ኩሉ ግዜ ማኡ ዝነበሮ ኩንተራ ፍሉጥ ነገር እዩ ምናልባት ተዝክረለይ ብሙሉእ ተርናመንት ካብ ጅምር ምስ በዓል ምን ተጻይትኩም ብፍላይ ከዓ ፋይናል ከዓ ፍሊት ያ ታሪክ ኩሉ ግዜ እጂ ኢስት ኤንድ ሴንትራል እዩ ድባሃል ነይሩ ሸው እጂ ሴንትራል አፍሪካ ስጋ ዓበይ ዝኽልት ስጋ ዚምባብዌ ዛምቢያ ማላይ ወላ እጂ أكلت تمدبنا مالتي أبس مرا زنزول كارن لكو زيمبابوي زامبيا مالاوي رابعتي I think رواندا بلا خيط خون رسي أي حاجة أبى أديس أبا خاني كينيا زنزبار بروندي أنتي رابعتون رسي أيه زين نيران مالتي أكلت تمدب يجينا إحنا غامدبنا نحلف قداميتو خنا كابزي خاني اوغاندا زيمبابوي نحلفا مالتي اجي اوغاندا خلايتو خنا سلا حلفت سيمي فاينال ايثيوبيا اوغاندا تروتانيا اجي افزيس اوتازي بفلا حجي خريو خلخو اتماتي بقعد نبرس ناغراويت غانتا ايثيوبيا كابتن فاينال دحلف حنتي انيرا مالتي 0-0 إنا الجسم بولي يقتلنا ملجيتا اللي يسوني يقتل حدا لحبه مخون أما جرسا ناي 15 دقيقة قال اختار في خلو أركب أبي ناي كورنا
ናይ ኔስተር ክስታይ ንረኸ ከምኡ ደርብስ ጋዕ ቦርታ እትያ ማለት ሚሊዮን በጋሻር ቴስት ኣትዋ ዳኣ ንፋይናል ሓሊፍና ሕጂ ዝበን ካብተን ወሰንቲ ዝነበረ ግዜ ስለምንታይ ከምዚ ጌርካ ሕጂ ገለ ክትብለኒ ከለካ ባዕሉ ይመፅእ ሕጂ እንታይ እቲ ባዕሉ ይመፅእ እቲ ምዕያለታት እቲ ነፍሰ ተኣማንነት ኩሉ ከዓ እቲ ዝነበረ ሽዑ ወዲ 19 ዓመት ኮይንካ ከምኡ ዓይነት ትሬኒንግ ክትቀስም ከለካ ትህመፅ ኢኻ ዘለካ ስለዚ ኣብቲ ሜዳ ከዓኒ ከም ፈረስ ትጎይ ትከላኸል ብጉልበት ድዩ ብገለ ድዩ ኩሉ ቁሩብ ከዓ ኣብኡ ከዓ ፍልይ ደብሎ ከዓኒ እቶም ኤርትራውያት ከዓ ደፋራት ኢና ዝኾነ ነገር ድሕሪ እትየምኻስ ትሽፍነ ኢኻ ወላ ሓንቲ ዘሸግረካ ነገር የለን ኣብ ከምዚ ከዓ ብልጫታት ነይሩና ንሕና ማለት እዩ ኣብታ ፋይናል ክንመፅእ እንታይ ናይ ሪጎለ ዝነበረት እንታይ ናይ ሪጎለ ከመይ መሲሉካ ሕጂ 5 ተፃዋቲ መስጊዶም ፀዊዓ ካብቶም 5 ብፍቃዶም ካርሚ ድኸዱ ገብረ መድህን ሃይለ ካፒቴን ነይሩ ሽዑ ናይ እግራይ ጋንታ ኢትዮጵያ ኣጥቃዓዩ ነጋሽ ከዓ እቶም 3 ይንሃርም ይመል ጁሰም ተፈልዮም ከይዶም ኣለዉ እቲ ማእኸል እቶም ናይ ዝምባብዌ ከዓ 5 ተፈልዮም ከፍሎም ሕጂ ኣልቢትሮ ፊስካ ገብር 5 ክንኣክል ኣለና ናይ ኢትዮጵያ ኩሎም ጫምኦም ፈትሖም ብዙ የገድስ ትሽም ሕጂ ፀቢዕካ ገለገለ ክትብል ገለ ኣነ ሕጂ ሓድሽ እየ መጀመርያ ግዜ እቲ ውድድር ናተይ እንታይ ደአን ኮይኖም ወዲ እዚኦም ከም ስጋዕ ክንዲ ዝደኣ ግርምታት የለን ኣብ ቅድሚ እዚ ህዝቢ እዚ ኣብ ቅድሚ መንግስቱ ሃይለማርያም ከመይ ጌርና ክንሃርም ሽዑ ከዓ ፕሬዚደንት መንግስቱ ሃይለማርያም ከዓ ነይሩ ፀውጢ ነይርዎም ሓቂ ዘረባ ሕጂ ንዓና እዩ ይርዳእና ደሎ ሕጂ ምስተር ክላሽ እሞ ኣሰልጣኒ ሓፂር ግዜ መፂና ነይሩ ሕጂ ከም ሳልሳይ ኮች ኮይኑ እስታይ ገብር ለማንኤል እህርሞ ኢልዎ ሕጂ ሰምዐንዎ ደለኹ ኣነ ግን ኣጋጣሚ ምስራቅ ኮይን ኩነታት ላሻባይ እኔ እመታለሁ ኢለ ካርም ኣነ ካርም ኢለ ኣትዓረም ሪጎል የብልን እንታይ ሽግር ኣሎ ንሕና ደኣ ሓድሽ ኢኻ ከይትፈርሕ ከይተብል ኢልካ እንዲኻ ገለ ኣይፈርሕኒ ደሓና ካርም ኢለ ሕጂ ሳልሳይ ኣነ ይኸውን ኣለኹ ማለት እዩ እቲያ ዝነበረት ኩነታት ኩሎም ነግሮም ሕጂ ንነጋሽን ንገብረ መድህንን ከምዚኦም ኮይኖም ዘለዉ ከምዚ ይዓብዩ ስለ ደለዉ እንታይ ንገብር ኩሎም ተፃዋቲ ኣብዮም ዘለዉ ድሓር ነጋሽ እንታይ ይብልዓኒ ነጋሽ ኣነ ንበቀለ ሒዞ ክመፅእ እስኻ ከዓኒ መንግስቲ ሕሴን ቅድሚኹም ክንሃርም ኢና ዓጆኹም ንበሎ 5 ለኣክል ዘይኮነ ትሪኣ ኣለኻ ኣልቢትሮ ፊስካ ገብር ኣሎ ከምዚ ከመይ ጌርና ክስታይ ክነብላ ኢና ሕጂ ነጋሽ ኣነ ምምፀኢከና እንደስ ኣይበሉን ከይስሕት ፈሪሕ ማለት እዩ እሶም ኩሎም ስኒየርናት እዮም ኣነ ጥራይ ሓድሽ ተፃዋታይ ዘለኹም ማለት ኣብቲ ግዜ ትኻ 11 ግሬት ተምሃራይ ኣብ ካምቦን ኣለኹ ነቲኦም ሒዝና ንመፅእ ኣነ ንበቀለ ሒዘ መፅእ ችግር የለን ንስኹም ትሬኒን ፅቡቅ እንትሃርም በለና ኤንወይ 5 ኣኺልና ሕጂ ኣለና ኣብዚ ናይ ችፖሊን ከዓ ስነፃወት ምስ ነጋሽ ሓንቲ ጋንታ ስለድኹም ይታ ሶማሌ ኢና ንብሎ ንነጋሽ ይታ ሶማሌ ኣነ ደኸይድ ኢሉ ካርም እኮ ቀዳማይ ካርም ዳዲ ኢሎ ሽዑ ዓሪኦም ወምዲሉ ኣብዛካ እንዳ ሓቂ ገለምታት ብለን ማለት እዩ ድሓር ግድበል ደዓ ነረም ገለምታት ብለ ማለት እዩ ነጋሽ ቀዳመይ ተሃሪም ይወቱ ተካበ ቦርቴረና ከዓ የውፅእ ኣነ ካልአይቲ ከይደ ክሃርም ንገብረ መድህን ክሓቶ ኣለኒ ካፒቴን ናይታ ጋንታ እዩ ሲኒየር እዩ ገብረ መድህን ተፍቅደለይ ዲኻ ክሃርም ካልአይቲ ችግር የለን ኪድ ረም ገለምታት ብለኒ ማለት እዩ ሕጂ ከይደ ካልአይቲ ኣነ ከዓ የእትዋ እንደገና ተካበ ይውፅእ ገብረ መድህን ሳልሰይቲ ይእቱ እሶምን ይእቱ ግን ስቲል ኢትዮጵያ ሕጂ 2 ዕድል ኣለዋ ሕጂ እንታይ መፅእ በቀለ ዳዕር መፅኡ የእትዋ ኢትዮጵያ ስዕረ በቀለ ይሳሕታ ኣልቢትሮ ቦርቴሮ ተንቀሳቒስካ ተባሂሉ ይደግማ ካልኣይ ግዜ ተሃረማ ፎርት ኸይ ሳሕታ
ستيل من عند عبد الله تماحي زمن الساسي عند تيبا انصارينا وسون نتي ساعتها ما عرف وين سون قاتيم جي داناتشو دمسي كارتون مبارات تاعتهم بعد فل دخنا يكون دمص يمص يلو يمص مالتي تناي زمبابي ساعتها دانياتشو يتي يمسكم حجي دعاري ما نسمع انا حنا راديو زتمله ابت غازيطونيا دمسي دامتو بامي غلاغني የኢትዮጵያ ህዝብን ገላግነው ኢዲ ይላጅው ትናይ መጨረሻ ማለት እዲት ናይ ዳማቸው በልምሰጥዋቸው ስታዲየም አብዓው ተቀይሩ ክዳኖም ደንድሪ ተደብሩ ተናይ መንጌ ጋርድ ድነበሩ ፈንጢሰን መጥዮ ማለት ሜዳ አትም አልቢትራ ሐጂ ተጠቆ ብለይልና እዚ ሰዕሬትኩም እዚ ወይ ክስረዚ ወይ እዚ ሰልኮ ጻለ ተባይ شو እንደገና بخندي بوليس كلمتات قال لا تستا انا ذكرني شو بكل يوم متعملها الجا خسادي دي تنخسكوا شو ግን አይርሳኒ دسمعي دسني خيزو هو اجي كتي على الانترفيو خمسون قبره دلنا حجي انا سافتا غزيتي انا بنخسن خسادي انت دفلطس صدق نيرو دي እጂ ናይ ምድር ጦር ትበሃል ጋንታ ኖተን ቲፎዞ ነገር ኤርትራዊ በዚ መጽት ናሰምብል ይበል ማለት ዲ ፍቅሪ ስሚቲ አይገብራለ አይፈልጥም እጂ ዛት መስል ነይራታ ተዓወትና አላ ግን ካብ ኤርትራ ክንደይ ሰብ ደመሪጽኩም afta ያሸው afta ሀገራዊት ጋንታ ስጋብቲ መጻሪያ ይነበረሉ ጊዜ ሓሙሽተ ማሐሪ በረኸት ደሳለን ነባሽ አነ ማለት ሓሙሽተ እጂ ካብዞም ሰለስተ ጊዜ ነይሩት ናይ ምጽራይ ቀዳሚት ማሐሪ ብርኩ ታሪሙ ካበና ኸይዱ ማለት ዳዓር በረኸት ዳዓር ደሳለን ካምዝ ናይ መጨረሻ በረኸት ዘምከል እዋ እጂ ቁርብ afta ናይ በረኸት ናይ ደሳለን ናይ ትዋሓጥ ልካንያ ቶም ተሪፈም ነበሩ ቦርቴራታይ ሲህ እንደሳለን ይኩኑን ነይሮም ሸው አለሲ በሰላ ሀያል ቦርቴሬ ነይሩት ግዜት በረኸት ካኒ ብሕዞ ነበረ ግን ከማ ይኾና ኤንወይ ከምዝ ዝበልኩ ግን ክልተ ተሪፍና ማለት ካብ ኤርትራ ተመሪፅና ንቅና ኣነ ነጋሽም ማለት ሽዑ ግን ቀጻሊ ወላ ሕጂ ተመላሊሶም ኣብ ታሪኽ ካብ ዝና ኢትዮጵያ ሚድያ ብፍላይ ዘፍፀም እዚኣ ደጋጊሞ መልዕልዋ ተዓወቱ ያ ሽዑ ኢትዮጵያ ዝተዓወተቶ بفلاي كأ خلتيهم كا ناتكم تراخاتن زركابكم زنوركم كأ قولي ناتكا ناي نجاشن انتاي تذكر كل مشعوس انتاي موسات واهبكم كم أكب كم هجرة وتجانتا بمنجستي وبتمنجست تسويكم دو ومنجست رخوكم مدو انتاي تامي عبارة أصيل زخانة يتمنجست تسوينا شلماتات ميرو انتاي نيرو تشلمات حمش تشح بر توسد تلفزيون كأكلر شو سيزن بلاك اند وايت نير توهدنا مالتي حمش شح نفسه كيف تعطى وا بتعم بزحي عرفت جزيتو ده متى يتجزوك اجي طعمي بزح اجي انتاي نيرو انا مسحرتي بزد امت نير بزو بالكو هاس انا بعد تكليزاني ابي مسحرتي بزد امت نير نتنا برا عرفتوا بدبر كل استاجل ايرنا يا مالك قليل ገንዘብ አይኮነን ነይሩ ማለት አክቲቪቲስ ወላ እጁስ ጥራ አደ ይኮነ አብዝርነት ይኸለና ሃኑ እዚ ናይ ኤርትራ ስፖርት ኮሚሽን ካ ዴክ ገዚልና ቪዲዮ ማለት መዝደው እዋ አጂብ መሊያ ማለት በቲ ከለር ቴሌቪዥን አለካ ዴክ ተዋሂብ ካለካ እንታይ ቃ ነይሩ ኤርትራና በአዲስ አበባ ነው ወርኻ አብደድሮ ሆመና ናቶም ብነበረ ሓገዝ ከዓ ኣብዝኻ ትጥቀሳለዎ ናይ ብሓቂ እንተባዕቡ እና ነይሮም ብሞራል ብማተሪያል ብድኾነ ፋይናንሻል ገለ ኣጎነና ነይሮም ማለት እዩ እጂ እቲ ሽልማታት እዚ ይመስል ግን ምናልባት ብዙሕ እኳ አይዶን ከመይ ክኸውን ክእል ካባኻ ክሰምዖም ደለኹ
ፀቕጥስ ነይሩ እዩ ምክንያቱ ድሓር ክንመፀው ስለ ዝኾንና ኢለን ከኤርትራውያን ኮይንኩም ኣብ 87 ንብል ተለና ከዓ እቲ ኩናት ኣብ ዝለዓለ ጥርዙ በፂሑ ብዝኾነን ዘይኮነን ከምዚ ፍልይ ዝበለ ኣጣዕምታ ይበሩልኩም ነይሮም ብኤርትራዊነትኩም ብምዃን ጥራሕ ዋላ ስፖርት ይኹን ዳኣ እምበር ገለ ከምኡ ዝመስል ነገር ነይሩ ዶ ነፀብራቓት ካብ ገርመካ በንፃሩ ነይሩ ንሕና ከማን ንርብሽ ነርና ካብቶም ሕጂ ኢትዮጵያውያን ኮይኖም ዘሎ ንሕና ኤርትራ ኮይና ክትሪኦ ከለካ ብጣዕሚ ስነ ስርዓት ዘለዎ ወላ ኣብቲ ኣካይዳ ድዩ ኣብ ዝኾነ ነገር ብኸምኡ ዓይነት ድጥምተና ሰብ ኣነ ኣይዝክረንን እዚ ኤርትራዊ እሞ ከምዚ በለይልካ ብጥቀስ ነገራት ኣይነበረን በንፃሩ ኸማን ተባብዑኻ ሓገዛት ገብሩልካ ዝኾነ ነገራት ክትገብር ሞራል ይህቡኻ ነር ከምዚ ማይ ተነፅሎ ኤርትራዊ ኮንካ ገለ ኦፊሻል ከምዚ ብርአ ነገርሲ ኣይነበረን ሕጂ ኣብ ኮሚታት ብዙሕ ሽግር ኣይነበረን ድሕሪ ምስታ ሃገራዊት ጋንታ ቅድሚ ንችፖሊን ምባልና ናብኣ ክነብስላ ስለ ዝደለኹ ምስ ሃገራዊት ጋንታ ናይ ኢትዮጵያ ብዘይካ እዚኣ ንብላት ፀናሕና ናይ ማእከላይን ናይ ምብራቕን ኣፍሪቃ ድሕሪ ኣበይ ሃገራት ከይድኩም ተፃዊትኩም ብፍሉይ ካብ ትዝክሮ ምክንያቱ ነዊሕ ስለ ዝኾነ ሕጂ ፅልማው ክንፀምቆ ደለየ ኣብ መላዊ ዝተገብረ ናይ ኤስኤን ሰንትራል ልክዕ ከምኡ ነይሩ ኣብ ኬንያ ብነበረ ማለት እዩ ተናገራት ተፃወትክዎን ኢትዮጵያ ከለኹ ኣብ ዛምቢያ ኡጋንዳ ግብፂ ማላዊ እዚአን ነይረን ማለት እዩ እቲ ምስ ኢትዮጵያ ከለኹ ተፃወትኩ ኣብዚ ሽዑ እዛ ናይ ጥቕስ ክንብላ ፀኒሕና ብፍላይ ኣብዛ ፋይናል ብሪጎለ ዝነበረት ስኻብ ነጋሽን እንዳሃረምኩምላ ኣብዮም ምክንያቱ ፀቕጢ እዩ ብሓቁ ምክንያቱ ሃገር ሙሉእ ከምዚ ኢሉ ፅበየካ ዘሎ እቲ ወላ እቲ ቪድዮ ክትሪኦ ከለካ ሕጂ ተመሊሶም ከምፅዎ ከለዉ ከቢድ እዩ ነይሩ እቲ ስታድዮም ሙሉእ ወራቐቲ ክነድድ ገለ ኢኻ ትሪኦ ትክደት ስራዕካ እዩ ወላ ንምቕላዕ ሽዑ ግን ገለ ሚንኩም ሳምፂኹምና ንባዕል እዞም ክጠቕሶም ፀናሕኩም ሰለስተ መምላእታ ኣብቲ እዋንቲ ናይ ኢትዮጵያ ኮኸብ ዝበሃል ኣብቲ ዘበኑ ሙሉጌታ ከበደ ነይሩ ሕጂ ሙሉጌታ ምንታይ ካብቶም ቀንዲ ሃረምቲ ተባሂሉ ዘይምረፅ ወላ ሕጂ ክትሪኦም ከለካ ሙሉጌታ ከበደ ወልደየስ ሚልዮን እዚኦም ቶም ዝሓየሉ ጥቃዕት እዮም ካልኦት እውን ቶም ዝበልኩኻ በዓል ጠንክር ከነይሮም ዶ ሽዑ ኣይነበረን እዞም ሕጂ ኣብ ሜዳ ሚልዮን ሕጂሲ የሞላ ውይይት ይሰግኡ ኣብ ኣዲስ ኣበባ ሕጂ ተን ውይይት ብዕር መሊአን ጥሒሰናኻ እያ እንደኸዳ ከምኡ ዓይነት ክስታይ ነይሩ ሓይልን ገለ መልክታትን ክእለትን ክነገረካ ኣይክእልኒ ሙሉጌታ ወልደየስ ከምኡ ሙሉጌታ ከበደ ኸማን ከምኡ መንግስተ ሰማያት ዋርሱ ዝቕርብ ግዜ ሞይቱ ሓይላት እዮም ነይሮም ኣብኣ ግን ፀቕጢ ኮይናቶም ኣብዛ ናይ መጨረሻ ናይ ሪቤሎ ምህራም ኣነ እውን ገሪምኒ ሕጂ ድሓር ኢኻ ግን ድርዳእካ ሕጂ ክስሒት እንተስሒተ ድሕር ትብል ኮንካ ክስሕታ ኢኻ እሳ ድሕር መፅያ ርእስኻ ማለት እዩ እዛ ግን ኣነ እቲ ኢልካ ድሕር መፅኻ ብላ ሓንቲ ፀገም የብላ በርቴረ ሓንቲ ካብ ሚእቲ ዓድል ደላ ትብሪ ጎረ እቲ ተፃዋታይ ንኽእቱ ሞር ቻንስ ዘለዎ ሕጂ ይዛረቡ ነይሮም ከማን ከመይ ጌርና ኣብ ቅድሚ እዚ ህዝቢ እዚ ኣብ ቅድሚ ፕሬዚደንት መንግስቱ ሃይለማርያም ክንሃርም ጫማኦም ፍታሕ ፍታሕ ኣቢሎም ማለት እዩ ኣብቲ ፀወታ ደርኣዮ ፐርፎርማንስ ግን እቲ ዝለዓለ ከዓ ንሶም እዮም ነይሮም ሽመይ ቴድሮስ ተስፋገርሽ ዓለም ፅባን ብዛዕባ ኣማኒኤል ኢያሱ ዓተ ክሬዛን ክዛረብ እንዳሕር ኮይነ ሌላና ኣብ 1988 ከባቢ ዝኸውን ንሕና ኣብ ኣስመራ ቢራ ምድብ ፀወታ ጀሚርና ንፃወት ከለና ኣማኒኤል ኢያሱ ከዓ ኣብ ኣዱሊስ መፂኡ ክፃወት ከሎ ኣብኡ ቀንዲ ሌላና አንጻር ክልተ ጋንታ ኮይና ኢና ተራሊና እዩ ካብ ኣዱሊስ ብዙሕ ኣይተፃወተን ኣዱሊስ ወዲኡ ድማኒ
ናብ ኤርትራ ጫማ ችፖሊኒ ምስ ተሰጋገረ ብዝያዳ እቲ ቅርበትና ክንራኸብ ጀሚርና ማለት እዩ ኣማኒኤል ያሱ ኣተከዛን ክገልፆ ኣለኹ ኮይነ ኣብ ኩዕሶ እግሪ ሓደ ተገዳስነት ዘለዎ ሰብ ኢለ ዝገልፆ ኣነ ኣብ ዝኾነ ቦታ ብዛዕባ ስፖርት ተገዲሱ ዝፃወት ዝዛረብ ነቲ ሞያቱ ሲኢሉ ሓደ ዓብዪ ነገር ሒዙ ዝፃወት ነገር ተፃዋታ እዩ ንሕና እውን ካብኡ ብዙሕ ነገር እናተማሃርና ንኸይድ ነርና ምክንያቱ እቲ ግዜ እቲ ንሕና ኣብ ኣስመራ ቢራ ኮይና ብዙ ግን ዝያዳት ይረክብና ኣብ ዕክነት ጥራይ ዘይኮነሲ ኣብቲ ፋሚሊ ኣሕዋት ኮይና ተባሊና ብሓንሳብ ንነዊሕ ዓመት ዝፀናሕና ኣዕሩኽ ኢና ማለት እዩ ኣብ 88 ኣብ ክልተ ጋንታ አንፃር ኮይና ንፃወት ነርና እቲ ፀወታ ዝነበረ ብጣዕሚ ህልቕ ዘለዎ ፀወታታት እሱ ኣብቲ ብቕዓት ተራእየሉ እሱ ኣብቲ ሓያል ምንቅስቓስ ዝረኣየሉ ግዜ ኣብ ነፍሲ ወከፍ ጋንታታት አንፃር ኮይና ንፃወት ከለና ብጣዕሚ ደስ ዝብለካ ሰሓቢ ፀወታታት እናቱ ንርኢ ነርና ማለት እዩ ካብኡ ርግኦ ኣብ 1989 ድማኒ እሱ ኣብ ችፖሊኒ ዘሪኦ ዝነበረ ብቕዓት ከምኡውን ኣዲስ ኣበባ ሚሊሻታት ዝነበሩ ብፍሉይ ተጠሚቱ ኣብ ሃገራዊት ጋንታ ኢትዮጵያ ድማኒ ተመሪፁ ኣብቲ ሽዑ እዋን ንእሽተይ ዕድመ ነይሩ 17 ምናልባት ገይሩ ወረታ ወይኒ ኸማን ምስ ብሔራዊ ቡድን ዳይሬክት እዩ ኣትዩ ሽዑ ኣብ ሃገራዊት ጋንታ እውን ተመሪፁ ኣይነበረን እቲ ዓፅሙ ስራዩ ግን ኣብ ብሔራዊ ቡድን ኢትዮጵያ ተመሪፁ ኣብ ሳልሳይ ናይ ኣፍሪቃ ዋንጫ ዘርኣዮ ብቕዓት ድማኒ ማንም ሰብ ዝምስክሮ ብቕዓት ተራእዩ ማለት እዩ ካብኡ ሽዑ ናይ ገኖነ ኣማኒኤል ያሱ ዓበይቲ ፀወታታት ክፃወት ክኢሉ ማለት እዩ ኣብ 1990 ድማኒ ኣብ ኣዲስ ኣበባ ዝኸድናሉ እዋን ኣቡና እቲ ፀናሕኒ ኣነ ብካልእ ስራሕየ ከይደ ነይረ ኣብኡ ግን ምስ ቡና ክፃወት ከም ዘለኒ ምስ ረኸበኒ ኣብ ቡና ክትፃወት ኣለካ ኢሉ ቡና ብሓንሳብ ንክልተ ሰለስተ ዓመት ድማኒ ብሓንሳብ ኣብ ቡና ስሩዕ ፀወታ ተፃዊትና ኣብቲ ጋንታ ብጣዕሚ ደስ ዘብለካ ፀወታታት ህይወት ኣሪፍና ማለት እዩ ብሓንሳብ ክሳብ 1991 ብሓንሳብ ነርና ካብኡ ናይ ናፅነት ናይ ኤርትራ ምስ መፀ ድማኒ ንኣስመራ ቅድሚ መፅኡ ኣብ ኣስመራ ፀወቱ ጀሚሩ ማለት እዩ ኣነ ኣብኡ ንክልተ ዓመት ድሕሪ ፀኒሐ ምስ ማሕበረኩም ኣብ ድመፃ ኩሉ እዋን ኣብ 93 ማሕበረኩም ምስ ዓሌት ጋንታ ፀወት ንመፀት ኣብዚ ኣንፃር ኤርትራ ንፃወት ከለና ኣብ ስታድየም ኣስመራ ተረኺብና ማለት እዩ ናብኡ ክልተ ብሓደ እታ ማሕበረኩም ዓሌት ጋንታ ስዒርና ኣድዩን ተራኺብና ከናዋት ዕሊልና ማለት እዩ ኣነ ከዓ ሽዑ ተመሊሰ ናብ ዓዲ ምስ መፃለ ናብ ኣስመራ ቢራ ክፀንቢረ ፀወት ክኢለ ማለት እዩ ሽዑ ኣብቲ ፀወታ ዝካየድ ነበረ ናይ ዓመት ሻምፒዮን ናይ ኤርትራ ድማኒ ኣነ ኣብ ሃገራዊት ጋንታ ፀንቢረ ማለት እዩ ኣብ 93 መጀመርታ ኣብኡ ተራኺብና ብሓንሳብ ሃገራዊት ጋንታ ልምድና ጀሚርና ሓደ ርጎይፆ ዘለና ኣማኒኤል ያሱ ብጀካ እቲ ናይ ጋንታ ልምምድ ብዝያዳ ትሬኒንግ ክንሰርሕ ከም ዘለና የተባብዓን ነርናዓኝ ሓደ ሓደ ግዜ እውን በይና ፕራይቬት ወፂና ልምምድ ንሰርሓሉ በረኻ ወፂና ተወሳኺ ትሬኒንግ ንሰርሓሉ እዋናት ነይሩ ብዝያዳ ንዓቢ ኣብቲ ናተይ ቦታ ኮይኑ ብዙሕ ተራ ዝተፃወተ ሰብ እዩ ዓብዪ ግዜ እውን ሓሊፍና ብዓንሳብ ኣብ 94 ኤስት ኣፍሪካ ብኬንያ ዝግበር ነበረ ብሓንሳብ ኣብ ሃገራዊት ጋንታ ከና ክሳብ ሴሚፋይናል ኣብቲ ፀወታቲ በፂሕና ሃገራዊት ጋንታ ኣብቲ እዋን እቲ ሓያል ሃገራዊት ጋንታ ነይራ ምስ በዓል ኬንያ ሸልስ ንፃወተሉ ዝነበርና ምስ በዓል ኡጋንዳ ሶማል ዝነበሩሉ እዋን ክሳብ ሴሚፋይናል ተኣትቀዋ ዓብዪ ኣበርክቶ ዝገበረ ኣማኒኤል ያሱ እዩ ኣብቲ እዋን እቲ ክሳብ ሴሚፋይናል ተፃዊትና ኣብ ናይ ሴሚፋይናል ኣብ ናይ ደረጃ ሳልሰይቲ ወፂና ዓድና ተመሊስና ማለት እዩ ኣብ ሃገራዊት ጋንታ ብርኩ ኣብ ተሃርመሉ እዋን ንሕክምና ንደገ ምስ ከደ እቲ ስፖርት ጠቕሊሉ ዋላ እንተገደፎ ቀፃሊ እቲ ምክትታል ኣይገደፎን
ድዩሉ ዳይ ገብር ከና ያለው ስፖርት ምቅሳስ ከና ያለው አጆም ዝብል ሞራል ይግበካ ቀጻሊ ስለ ጽናት ርክብና ድማኒ ሕጂ ምስ መፀ ብዛዕባ ስፖርት ሃገርና ንኽዓቢ ኣብዚ ሕጂ እዋን ዓብዪ ተራ ዝፃወት ዘሎ እዩ ንዝነፍሲ ሰከር ፀወታታት ካታተል ከምኡውን እንታይ ክግበር ኣለዎ ዓድና እዚ ፀወታ እዚ እቲ ናትና ዝነበረ ፀወታታት ነዞም ድሕሬና ዝመፁ ወለዶታት ይሓልፍ ኣሎ ገይሉ ቀጻሊ ዝሓትት እዩ ይጥርናፍ ዓብዪ ተራ ዝገብር ዘሎ ኣማኒ ኤልያሱ ናይ ብሓቂ ንዓና እውን ውሱቕ ኮይና ክንሰርሕ ውሱቕ ኮይና ክንጓየ ዓብዪ ተራ ዝገብር ዘሎ ሰብ እዩ ነናሽቱ መልእኽትታት ድማኒ ኣብዚ ሕጂ ዝሓለፈ ዝተገብረ ናይ ገዳይ ውድድር ዓብዪ መልእኽትታት እዩ ሓሊፉ ኣብዚ ናይ ሲኔማ ሰመረ ሪኢኹሞ እንዳርኮንኩም ብዙሕ ተራ ዝተፃወተ ኣማኒ ኤልያሱ ኣብ ጎኑ ኮይና ክንሕግዞ ድማ ንዓና ክንተባበዕ እውን ንሕግዞ ደስ እናበለና ምስኡ ደድሕሪሩ ከይድ ቀኒና ብዙሕ መልእኽትታት ይህር እዩ ሕጂ ካብ ዝመፅእ ዝረኣናዮ ናይ ብሓቂ ዘሕጉሰካ ብኣይ ክገልፆ ኮይኑ ክምስገን ዘለዎ ሰብ እየ ዝብሎ ኣነ ብዙሕ ነገራት ሰሪሐ ይኸይድ ኣሎ ማለት እዩ ዋልያ ሕጂ ምስ ኩለን ጋንታታት እዮም ከምኡ እግርግር ገሎ ማለት እዩ ብፍላይ ከዓ ምስ ኤሪፓን ችፖሊንን እሰን ስለ ዝኾና ናይ ሻምፒዮን ወኪለን ኣዲስ ኣበባ በኸዳ ሕጂ ኩሉ ግዜ እሶም ከዓ እንታይ ኣለዎም መሲሉካ እንተደይ ስዕሮም እንተደይ ኣቢሎም ሰሜን ትላካ ኣለዎም ትብሎ ሰሜን ማለት ማእፋእ እትከይድ ኢኻ እዮም ትብሎ ሕጂ ተሸቑሪሮም እዮም ፀዋቱ በቲ ፀቕጢ ናይ እቶም ሓለፍቶም ኣለዎም በቲ ከዓኒ ናይ ግድን ውፅኢት ደልዩ ነቲ ውፅኢት ግን እንታይ ደልዩ ሓደ ግዜ ብሓይሊ ሓደ ግዜ ሲ ጆክ ክትኮነኩም ማለት እዩ ኣብዚ ዕላል ከዓ ተሰቃና ሲሳይ ብሩ ዝበሃል ነይሩ ናይ ዋልያ ተፃዋታይ ቁፅሪ 3 ፊዚካሊ ብድኾነ ነገር ገለ ከምኡ ድሕይል ተፃዋታይ የነበረ ሕጂ ተፈራ ገብረ ክርስቶስ ረእዮ ካብቶም ብጠባያን ብፍለጡ ሓያል ተፃዋቲ ስጋብ ናይ ኢትዮጵያ ብራዊት ጋንታ ወኪሉ ክንዲ ሃገራት ብረእያ ሕጂ እዚ ሲሳይ እንታይ ድብሎ እነ ሲሳይ ብሩ ኣጠፋሃሎ መጣውብህ ገለበለ ከጥፋእከ መፅእካ ኣለኹ ድሕሪኻ ገለመለ ገለው ንዋል እዚ ተፈራ ከይዱ ኣልቢትሮ ኣቶ በርሀ ነይሮም ብዝተሰምዐ ተዋርቶም ኣቶ በርሀ ትሰምዖ እንዲኻ ደለኻ እዚ ወዲ እንታይ ይብለኒ ኣሎ ስለምንታይ ኻ ስቑኢልካ ተሓልፎ ደለኻ ገለ ደይትግስፆ ኢልዎ ዋ ሲሳይ ይብለካ ኣሎ ሽሙ ነግረካ ኣሎ ስኻ ከዓ ሽምካ ንገሮ ሕጂ እንታይ ይኽብለኒ ሲሳይ ኣቶ በርሀ ዋላ እቶም ኣልቢትሮታት እዮም ዝፈርሑ ሓንቲ ነገር ወይ ብጫ ወይ ቀይሕ ገለምታት ንኸውብዎም ማራ እንድሽቁረሩ ነይሮም ሕጂ ባሊላ በቀዳማይ ከ ናብ ገለ ገሊፅዋ ኮሚታት ኣጋጢሞ ብድሕሪ ባሊላ ኣነ ከዓ ኣጋጣሚ ከዓ ንሃርሞ ዘለና ተፃዋታይ ሓደ ቤሊ ሽሙ ነይሩ ንፎቅ ሚልያኑ ሕጂ ከምዚ ገይሩ ቴስታ ክሃርም ኣነ ብእግረይ ገፁ ረኽቦ ዝወዲ ፌል ብሃንደበት እዩ ሓደጋ ሃንደበት እዚ ኮነ ኢልካ ተገብረ ይኮነን እሱ ቴስታ ኩዕሶ ክሃርም ኣነ ከዓ ከውፅእ ሕጂ ቀውጢ ኮይና መሬት እንታይ ወይ ኣትያ ሸውን ከምዚ ወይ ኣምቡላንስ ወይ ቃሬዛ ሒዞም ክንዲ ዝወፁ እዛ ረሽራሽ ዘለዋ ብሬን ብላዕሊ ብኣገይረ መፅ ባህላ እንታይ ያለን ኢሎም ፈኪሮምልና ከይዶም ማለት እዩ ሕጂ ኩነታት ከዓኒ ተቐይራ ንዓይ ክፀርፉኒ ጀሚራ ቆይ ባህላ እንታይ ያለ ግልምታት ነይሩ እፅዋት ሲነ ብብርሃነ ረዘነው ነይሩ ኣሰልጣኝና ይቕይረኒ ኣብታ ናይ ሪዘርቭ ከይደ ቱታ ናይ ችፖሊኒ ገይረ ካብቶም ሪዘርቭ ነበረ ወሲደ ምስ ተወዳእታ ፀወታ እቲ ካናለ ርኢኻ ኣለኻ ናይ ስቴድየም ትመንጎሉ ኣሎ በዚ እንዳሰገርና ከለና ግብ ኢላ ኣዋእትየ ጉትጓት ገይረ በዚ ናይ ራብዓይ መደበር ፖሊስ ብወፅየ ምስቲ ሰብ ሓዊሰ
غير مالتي جي كتما كتما مساعته أتبار إريدي باربرخت دبها لنا غير قدم حجي أبا أسبت كوني را سبورتاويان قال أنا حبيت مع دخوني يري أنوار يري هذا أبليس مساعد ساعات نبر مع دخوني سوا أنوار لو ممسخة حدري منياتو تا هنا تري خيال لها بينا بقى حجي كمان أبزت أطواي تبل تعالى بتنا بولين صنحان قلبلن غزاوان دا غزو أو يخيت بقى تتحايزنا نغزوم نخيل مالتي كاب غزوم تليفون أبي خدول شو أبقر بيت نحبتو يتوي عليه بحار مليس كاتو دول زنا غزاو أبقى غزا هاي لك دي تليفون نويلة شو عندك أجا لومي متسوني كمزن وغيت متس بزي حنت مايكينا بدي أريد كا حنت مايكينا شو بيخالو كسب غزا سيبو جومني جو دقنا أنت صباحيتا ولا حنت لو تقولنكم إيدو الله غيت متس تبلن معك جيك انتي يقبر مكيلا شو منيرو أوتيستانا ناي سيرفيس قبرلنا ناي تشوبوليني مكيلا كلتا أوتوبس نيرنا حنت زانا تشوبوليني نبللا حنت عدتا تخيد مالتي جي مكيلا بجاها نعتكليزان كم تخيد قبراتا حنتي نقط أنا نجيركا نعتكليزان كم تخيد قبرا أتليست سخن فطورينا خينه باقرج كتكيت خيد مغنياتي إذا يلف زمان كأسر أسد بحال أفتان داخل بيت بلوكو نيرا هيتحلفني وين كتحلف كما أقبر كومبلاسينا من تكيت مقرر لي نجا كومبلاسينا غيره تكيت نا قرصقو علي فياتا بلوكو مالك أتكليزاناتو تكليزاناتو معلتا يدول ننداش كل أنت نعم دولة سنترال خستاني راتنا أو أتكليزان هجم هزر حكا كريا خيط كله قلتا معلتا جلي غير يدبلس قلتا سو من غير دا أخا جزين يحكات بلنا مالتي داش بولين خيطها حج سبورتاو قديات تخي أقرايد كانت إثيوبيا تماريت كان لها تكيت كا توصلوا لني حجي بزي أنا نفس تبيحنا أي تنحكم كمان أو أنت تصنع نيرا كمان سي أي مقرفون النيرم بتي كسر حجي بزي قرب كنودا زي عبات سيبيل حجو دونافرس جنرال تشومه جنرال تشومه دسالن درس غير لبانون غرغسو مخدو اجي بروخما نحن حاجه عوتا مصينا لنا زنا اثيوبيا غير مالتي مصينا كله غلنتا خمزنا هاجر دتاكم سي بخون تطفي اي نيره يقول سوكايت جنرال سنو امكم دسال انتي مالت كاي بخون تطفي نيره وانتي دي مسيلو كابس على وتادرات عندنا نحن توساني نوزدو ساينفلط نينا أدفنا نيرنا بقى نخمزنا هاجر بتقم سي بخون تطفينا نيرنا قلم ليتاتيلو زاربو مالتي جينا انا كاب اديس ابا نابز مسمت انا كم زجوك ما سبورتاويان غيري دساله دنبرن واتي تفيخ نيل انيرك خمس دي قلم تاتكل شو انا شوك كوينو مالتي كم زغوت كنت ها قالت راح تصبح سجن ولا سجنت خصوصا بهوت انددا سجنت خصوصا دي وسين نير مالتي بو خنت وات في انير دي دبلم نور كشو فريحه مالتي تي كني بنبره قلمتات بيا هاي استقبلن با سقافن دودي حاسبو بليل كات طراتر مالتي اجزي ازانا واليات نبرت خناتات يتقلصلك አይደለሁ አብዱሞና ጋንታ ባህር ሐቲት ካግም ቆሙላ በዛናተይ ቁርብ ትርር ትብልምበር ወላ አብኤል ፓተኸድካ ሜለት እንደኸድካ ባድልስ ቆሙላ ቆም አይነት ታሪክ አለ ህጅንታይ ግን ያርሙ ኻጥራህ ወፈራሪሁ ቃገለይ ያናተይ ቁርብ ትርር ይላ ስጋ ስጉምትና ይሞት از هاگر هاگر کلی نسایا از هاگر هاگر خجری
عينت لم كينت لم بفتعري حلوة بسنة تفلوري عزا هاجر كلي نسعي عزا هاجر حجري أبزانا تواليا مستناي وتهدرات كلاب مسمخانو بفلايتن نتقصن تنحنات فنان بول خانات كاتم كروز زخر الولاتهم قالت كلاباتهم كوم يقاطمهم نيري قصارس حيلي غونص تقومون يرميم كاونا وخا وليخ زرئ منالبات كيغاغ مس البا خا صغن نيرو زياده مسلني انتا يتفلينتو كابزي طقوسو خمزنات نات كازمس زغاطمون تصاوتي ወይ ጣውታ ካብቲ ዝክሮ ሽዑ ወላ ካባ ኸወፃይ ሽዑ ሶም ካብ ዝገብሮ ካብ ዝክሮ እጂ ኩሉ ግዜ እንታይ ትናይ ዋልያ ሶም ከኣቱ ከሎም ጸቅጠሎ እጂ ጸቅጥ እንታይ ቶም ናይ ኣዘዝቶም ኣለው እንደገና ድሕሪ ሕማቅ ተጻይቶም ደገ ከይቅየሩ ናብዚ ኩናት ዝነበረ ቦታታት ኣብኡ ከይከዱ እዚ ሕጂ እንታይ ربشهم نربوشتا وتم تجات فترة خلاها الجنتا عم بقبرها عبت خيلات وي عبت دخان النجر حالاتكم كنا فمعتين بتعمل مفعت قلنا كاي الصغا هجي حدا تجاتي ناس أخوينو أمي داتهم سمعتوا دلو داتهم بديني ولا حيالكم كل كذي قالوا قدولا تاتي خطر خبولو الجنتا تقند خا نعوم كستايد بلوم تنتفوزو خا جبز خا دانغا والي هتچوات كلا بملوم ميليتار غيرم اندعتونيا اتناي صحايد نبره كندي سب بتخستاي دربي مام هيقوم تصبر نيرم كفت تريبونا هيقوم تصبر نيرم دسم كلو نيرم الساعه تارخفت دقات متاب خستايا نيره اني ركب كلام كمبورا قاعد سمع خا كالي ናይ ኤልፓ ቲፎዞ ነበረ ሓደ ከዓኒ ዝሽጉጥ ከም ተቐተለ ኣብ ተኣፍ ደገ ናይ ስታድየም እዚ ከዓ ወሬታት ኣሎ ማለት እዩ ታደኸፈት ግን ብፍላይ ኣብቲ ህዝቢ ቲፎዞ ዝነበረ ጉድኣት ደምፀት እዛ ብብዙሕ ድሶም ሰብ ድሰም ከለላ ተሃረመላ እዚ መፍጋእቲ ገለገለ ኖርማል እዩ ነይሩ ኣብታ ግዜ እያ ሽዑ በቃ እቲ ስታድየም ተፅወታ ተቋሪፁ ጠጠው ኢሉ ክቅፅል ከማን ኣይከኣለን እጅስ እስታ ካፍተን ዝክረን እዚን ክልተ ነይረ ኣብቲ ናይ ጋንታታት ክትመጽእ ከለኻ ኸ ሽም ዝተዋህቦ ነይሩ በዚ ነተን ጋንታታት እጂ ንገልፓ ከም ሻዕብያ እያ ትብል ነይራ ሽፈሊን ከም ወያነ ትብል ነይራ ማለት እዩ መለቲ ነይርዋ ከምዚ መለቲ ሕጂ ስለምንታይ ዳ كم زميلي شاسرنا يقوله نيل باس ما نيرا ميلتي قومي شو النهرو على هذا كوميتات حجي إذا خامة صنينا أم زي أسمات زي إذا أسمات زي خاني بحريقة بوليتيكا بحرك إيركايخ أنزارت دنا برينا و درجة تادري درجة تادر وكيلهم يمكن أوليات صوت دلو حجي زي يمثل نيرو مستناوي على خناتات فتريو خلخا بحافشو ابزنا ايواله ግን ምናልባት ድሒሮም ዲዮም ወዳ ኔሮም ካብ ፈለማ ኔሮም ለኤርትራውያን ካብ ወታደራት ወጻይ በዓል ያሲን ምሽ ኔሮም ስለምን ከዳሓሮም ከምኡ ጀሚሮ በዓል መለእትዮም ሽዑ በዓል ያሲን ኔሮም ወደርባዕተ ገለ ብዙሓት ክእቱ ጀሚሮም ኔሮም ፀሓይ የፂፅ ናይ ኤልፓ ነበረ ወደርባዕተ ዝኔሎት ነገር አዳ ኔሮ ዲምስ ዋለ ኦኬ አትረ ኔሮ ተዘይ ተጋሪ ያሲን ኔሮ ያሲን እጂ አልዳር ኮሙሁም ተጀሚሮም ማለት እዩ እሱ ከማን ክቅይረ ጀሚሮ አትሊስት ነቲ ዝነበረ ጸቅጥታት እቲ ኤርትራውያን ሓዊስካ ምጽዋት ገለምታት ገለ ካብቲ ዝነበረ ናይ ቅድሚ ሕጂ ታህዲድን ስታይል ኖርማል ክኾኑ ጀሚሮም ሕጂ እንታይ እዮም نعم كأني شجر على لهم كم زعلت ويزولكوا سقط لهم لو من تدي سعركم وده سنين جنبار من التهدد تكلم اليوم مارد هذا تساعته بتساعته ده يقول لهم كأنه زخاري فتفعل على الوقت كإلا لك أجي كل جزء أفتي ماي سيفيل مقطع مسجون مروجن التناجرات
እንዳጎደለ ኸይዱ ብፍላይ እቲ ኣብ ማእከል ሜዳ ድግበር ነበረ ታህዲድን ገለመንታትን ኣትሊስት ቁሩብ ዝሕሉ ኣብዚ ዘናይ ክለባት ከም ዝምትፈናን ኣብ ዝነበረሉ እዋን ምናልባት ሽዑ እንተ ነርካ ካብ ዘናይ ክለባት ወፃኢት ሰብ ክሳዕ ክንደይ ስምዒት ናይ ስፖርት ነይርዎ ብፍላይ እቲ መንእሰይ ይደልይዎ እውን ነይሮም እዮም እቲ መግዛእቲ እውን ሰብ ናብ ከምኡ ኣቓልዎ ገይሩ እቲ መንእሰይስ ካብቲ ናይ ሰውራ ነገር እውን ክርሕቕሲ ብጣዕሚ ፅዕርሉ ነይሮም ውዕውዕ እዩ ነይሩ ንምባል እንደ በንፃሩ ከዓ እንታይ ትርኢ ኣብ 9 ዓመተ ምህረት ነርካ ኢኻ ሽዑ እዚ ዋንጫ ዓለም ክርእዩ ደምሰዩ ተዘጋጠመ ሓደጋ ብኸመይ ትዝክሮ ተኸባቢ ናይ ስፖርት ሂወት ስለ ዝኾነ ሕጂ ምስ ምንታይ ዲኻ ተተኣሳስሮ ኩሉ ግዜ ምስቲ ኣብ ገለ ግንባራት ገለ መጥቃዕቲ ክወርዶም ከሎ ወይ ገለ ከተማታት ክትሓዛ ከሎ ሽዑ ከተማ ኣስመራ ከዓ ትርበሽ ሕጂ ከም ዝበልካዮ ኮርሳተር ክብሮም ሽሙ ነይሩ እንተዘይተጋጊ ካልኣዩ በለስ ኖርማል እዩ ፀወታ ወዲኦም ሪኦም ንገዝኦም እዮም ዝኸዱ ነይሮም ኣብዛ ናይ ኪዳነ ምህረት ኣፀጋ ዓቢሎም ዋጥዋ ዓቢሎም ማለት እዩ ካብዚ ገርመካ ከማ ነዞም ደቂ ሓጎስ በዓል ሃብቶም ሓጎስ ናይ ሜሎት ነበረ ምስ ሓዉ ምስ ክላይ መውፅኦም ምስኦም እዮም ነይሮም ብኸመይ እዮም ከመይ መውፅኦም ገርመካ እዩ ሕጂ እቲ ዝገርመካ ነገር ግን ከም ቅድም ንወስዶ ነርና ኣብቲ ግዜቲ እዚኣ ትገርመና ኣነ ከዓ ሕጂ ሰሚኖም ቀቲሎሞም ገለልካስ ፅቕልካ ትቕበሉ ሕጂ ቀፃሊ ሕጂ ረዩ እዚ ናይ ናደው ክፈርስ ከሎ ኣብዚ ገለ እዮም ትገብሩ ኩሉ ግዜ እዚ ናይ ባፅዕ ክትሓዝ ከሎ ኣብዚ ኣብቲ ህዝቢ ኣብ ከተማ ደሎ ገለ ፀቕ ትገብሩ ወይ ሃርሙ ወይታት እዩ ነይሩ ሕጂ ኩሉ ግዜ ምስ ምንታይ ዝተኣሳሰር ምስቲ ኣብ ሜዳ ዝነበረ ኩናት ገለ ድዕር ኮይና ገለ ንፋዓት ሕጂ እንታይ ገብረና ድምፂ ሓፋሽ ትከታተል ገለ ድሕር ነርካ ኮይንካ ኣይትወፅን ኢኻ ካብ ገዛኻ ዝበለ ሓንቲ ኩዕሶ ሪኦም ንገዝኦም እንዳኸዱ ከለዎም ሽዑ ተዋጥዋ ኣቢሎሞም ማለት እዩ እዚ ናይ መንእሰያት እስኹም ኣብቲ ዓባይ ሃገራዊት ጋንታ እንዲኻ ዘለኻ እታ ናይ መንእሰያት ሃገራዊት ጋንታ ናይ ኢትዮጵያ ማለት እዩ በዓል መን ዳኣተው ነይሮም ብዘይካ በዓል ጆን ማለት እዩ ጆን ፍሉጥ ስለ ዝኾነ ዮሃንስ ዘምክኤል ካልኦት በዓል መን ኣትዮም ሽዑ ኣብ ፅዲ ገለኻ ሓደጋ ገለ ኣጋጢሞም ነይሩ ኣብ እዚ ናይ መንእሰያት ናይ ኢትዮጵያ ቅድመ እዩ እንተዘይተጋግየ ታምራት ኣትዩ ነይሩ ሓደ በሳለን በዓሉ ኮማንዶ ሳለ ገብረ ጊዮርጊስ ነጋሽ ኣትዩ ነጋሽ ኣትዮም ዳይሬክት ኣብ ሃገራዊት ጋንታ ኢትዮጵያ ኣትዩ ሕጂ ካብ ኤርትራስ ብዙሕ ናብ ሃገራዊት ጋንታ ኢትዮጵያ ኣይመርፁን እዮም ነይሮም ዋላ ከም ዝበልኩኻ ይመርፁኻ ምስ 5 ገለ ትኸይድ ግን ኣብቲ ቋሚት ጋንታ ብተርፉ 2-3 ኢና ነርና ሕጂ ኣብ ሃገራዊት ጋንታ ኢትዮጵያ ሲ ኣብቲ ናይ መንእሰያት ኣድማዒ ውፅኢት ደርኣየ ከማን ዮሃንስ ዘምክኤል ንዑ ጥራሕ ኢኻ ዘኪርካ ከምዚ ነይሩ ኢልካ ክትዛረብ ትኽእል እቶም ካልኦት ስጋብ ቆምቲ ተሰለፍቲ ከማን ኣይነበሩን ከም ዕላል እውን ክትሰምዖ ከለኻ ወይ ከም ታሪክ ለምንታት ኣይመፅእን እዩ ስለዚ ኣብቲ ናይ መንእሰያት ናይ እቶም ኣብ ዳዕቢ ኤርትራውያን ግን ነይሮም ከም በዓል ዓብዲ መንሽሙ ናይ ጊዮርጊስ ነይሩ ፉዓድ እዚኦም ሕጂ ኤርትራውያን እዮም ፍዋድ እዚ ድሕሪ ናፅነት መፂኡ ነበረ ዓብዲ ከዓ ዓብዲ በዓል ፈትሻ ይነበሩን ሽዑ ፈትሸ ነይሩ ፋሲል ነይሩ ሕጂ ካብ ኤርትራ ስለ ድበልካኒ እምበር እቶም ኤርትራውያን ኮይኖም ኣብኡ ኣብቲ ኣዲስ ኣበባ ድዮም ኣብ ሃረር ተወለዱ ግን ነይሮም ብዙሓት ነይሮም እንታይ ኣጋጢሞም በዓል ጆን ናይ መንእሰያት ተፃወቲ ኮይኖም ምስ ከዱ ግብፂ ካብ ቃልካ ዝያዳ ሕጂ ኣብቲ ግዜ እቲ ኢትዮጵያን ግብፅን ስምምዕ ገይረን ነይረን እዚ ናይ ኒል ዝብል ማለት እዚ ናይል ሕጂ ኢትዮጵያዊ ከዓ ድኾነ ኣትሌት ድዩ ወይ ገለ ድዩ ገለ ኣብ ግብፂ ድሕሪ ከይዱ ድዩ ኣይምለስን ሕጂ ከምዚ ዝበልኩኻ
كان حسب كمان نيرو زري بحري باتسأسل ما مترف حسابات نيرنا نحن بتعباي كلنا قلنا أنا أنت يتقمنا نير مستمع إرتراوي أن راخم نيرنا أقعد أمخاني أو أمناي دبسي نهزبا قنبار وكيل دنابرة كمزة خمزة حاسبنا سنتاي مسلكا قليلنا مالتي أبزي أخي تتعرفوا كمال سخن يملا أتسألت قنا أبي الله تكم صوتها لنا أو تونيزيا من دلك من تقوم تقول يوم أبزي أقن تتنقو خيت كيت بلوي لما أجي أنا ذكرنا أنا برختني أنا خلنا نيرنا أو وخما حجي أو آخر لنا سحبنا يا سقينا مالتي موان زمك يلقن قبلناين تراخدنا نجيريا كم جيلك أخترف كي تحسب أنا خمزان كم أنا قاتي ما قيتك كي تخيت يقولوا مالتي قن عسرت حمش تاخذ مسرعي تاخذ بركم لسمزيون لي كيدي للسخاء أيد مالتي أبا خلو عندنا فاريد غيرهم تقليلا نمتهم هجي خمزي أبز عندنا مريم قبنا ولا قال ما كلاود بحال كاسو تدخف سربيتي تعتبت قن عيسنا حاتم دعرش دش توري حدي قال ناصمات كوين مالتي ناصمات كوين وتي بر كافتم انتهي بحال ودي أو دعرة أتيخاس حتى ولا ما كلاو خبيدي ناي مرمرة أجيب بوليتيكاوي قاس بوليتيكاوي هو إذا ناي سركن أجله ودمتيله بوليتيكاوي ترى خاو تأتو أجي سكيرة وتي وبع مسكيناي وهمز زمكيل بحانسا دحرنا تمت كمان بحانسا أنا متينا بأوتوبوس نفرت خي جمبرا خلوه أنا سامسون وتشي جون يوم ما خالوت سامسونج ساي سامسونج هو صح زمته بورتيره ما ميلوت بورتيره هو حنسا بنا نيرنا ودي سابا شعو قاطع مسي تناصلت كمصو خلص اوي هم نيركم اوي ناي هدراوت غانتا تصوت تخيد كان يركم اجي ابتا غزيتي انا ود عالم صو جون نايبون ما تصوات نيرنا اوكي انت بازانات بي دحري تاشمسي حتى عربي اوكي اجي كاب تشبولينس وسيدو مخا بنا اوكي بنا وسيدو بخمي رخيبو مخا بخمي تميتو مخا بخمي تردادي شو تحاول تمسكراوي تغانتا او سلازرا خا هو او تريو اجي تاغانتا خاني قربنا مكل خال دخمت سلاد غبرت اجي ابو اجي حسبه ثاني انتو يمش 380 لك او خان 680 أوت أبو خستاخات أتصو قال من تأت بلا ولا حنت وصايتات يبلكان جي دارجا خم بروفيشنال عينت خستاي دنبري على علم تخ خابيم زخدلو علم تخ ميلوتي شو ميلوتني هو جون كاني كبوليس على تحرير مالتي هو سامسونج ها سامسونج كبيرة ميلوتي كبيرة يدخل لنا خيدلو هو كبيرة هنا وخيدو أجي سامسونج ناب قديس كيرجيس ياتي مثل صالح أنا علم صو جون كاني نابونا أتينا مالتي إفريم ملس فدوليجا وشة ناني سال سام كم هذا رسي ألوخو زيم كان ناي بوليس ناي أديس أبا وشة الباني يرولهم سخون با تشبولي سوري تشبولي يري يشوفتنا كاوي كنت خد لهم كلتهم تشبولين مير شو أنا أتمنى كوينو سخون كنيت تعيدكم سبنا حنت حمد كمان هاي تملأني أجن دايو تا أجرايز كان تا إثيوبيا صوتا خلوا تناي كلابات تطويز معناته ببيز حسل دمرتو نورق أخذ بنا نجرجسن تتوصل دول أجي تناي بنا تتعاطنا ينس وسنات جزيرة نير جنا يتعاطى مسؤولنا يتعاطى تبيلو تتعاطى ناي من الساعة تمريتو جبت خيدو خد جبت خازي أجاتي ماتو ما أكله تأثير مالتي أنا العالم تنت تعيطنا كبرن نيرو دشو أصل تاني كبرن تولد ميدن ماي أميد لاي نيرو جيم بوليس مالتي أب حقوس دستاخو حقوس تسأنا إير فورس ስለዚህ ትጉዕዞን ኣስመራ ከመይ ነይሩ ናጽነት ተባሂሉሉ ኣብ ኩልኩም ይኹም ሰሚዕኩም እጂ ካብዚ ገርመካ ብኣውቶቡስ ኢና መፂና እዞም ኣብ ዓለም በቃኝ ዝበሃል እስር ቤት ነበረ ምሩኻት ተባረልቲ
كم زنا بوليتيكا أسرات دنبرو بلد نور أوتوبسات تداليا مزامنا نحن ضد حريق مدينة جسم درجة شديشت أوتوبس قالوا خوني مالت طب مرخات دنبرو يلن مالت نحن خاني ضد حريق أنت أوتوبس هي نورمال سب خدلا دنبره النات بدنا عدنا تملسنا مالتي تي وعلكم نايكلا وعلكم أريد ولا وعلى هذا رندمتي نو زبلكاس فورماليتي نير ودي تختفانو والله ولا سؤال طيب قوم تبالي لك فورماليتي تبالي لك مخنياتو سدحار ابزي كلاب كتاتو والله ستناي مسغاغري قال زبحال غدايات اي نبر ابتن ولا لا تملسنا ابتن دنبرنا هو بنورمال تبرد هو اجي ابتن كلاب ابتن نبرانا اجي كلتا هاجر اني خاتخون دلخه ابكال كلاب كن كتاتي تخنيخ ابتا دنبركا مصيها خصمبر كن ولا انت مفانو ورقه يدليكاني ماني خاخبك تجزيتسي وأنا نسبة بمارس أديس أبا أتيمولو كنت سرارحة تغير له جيت خيلك عدها نتي خابزي بالتريحاني را تعدل وهم خاطر ما زمتنا بس أجراويت كانت خا تسعة كلتن جمبيرنا مالتي شو أتي خلق افتقدامي تهجراويت قال أوكي تي زخا عبا عود افتقدامي تي هجراويت كانتس قدامي عود زمتالو لي تاريخه في الزمن تتذكروا تبقى كازي اجيت هاجراويت بانتا نابلت كحزو قريتا خليفه كامبر اما كابتشبوليني بعد من تمريزكو نابلت كابتشبوليني انا اماني لباشون نغاش كركاسا ود ابيل ود حما شديشته فانيل جرماي شوعته فانيل جرماي ود زور قدايف ده قدايف فانيل جرماي كلمنا له جيم تمريزنا نيرنا كابتشبوليني مالك زوز حدن ميلوتي مثلني كل جزء بمزح قصد الله ميلوتي افتح جرايد كانتا شمنت تشعته شامبيون غنا يفلتني شمي مساز جيجا زي بحال أبزي عود سبورت مبزوح أمتات كاب مشيات هي كسات الجي أتي زبيانا أي سبورت أمنتا في الكاب زناي أوات مرتنا أي سبورت أنت فتاة كا دا مرحنا نزي أبو سبورت هاجرنا كان بعنا نقل زمسلو سبورت مفراي بزحت عرتات نركب لنا أنا بزعباني أماني إيانسو أتي كزارب أدلني مركبي أدلني سكفتات كعلمني سكفتات من الباش أتم تصوتو وتم متعبيتو وتم وعي عم تمسام تصوتو خجيتو صبو مخانا يا خوي نسمعني أنا بين كان نويح أسبس فلتو قال خبت فلتو مخاطو بلحتاج زهدر اللي أنا مانيل كل غنطات مالتيو مانيل أنا خد معيبات تمت سويتات حزيز فلتو برقص شو بأن هنا عسل أسبلنا نهت مرتز أوتا أبتجزيتي زنبرة أزي حيال أوتا إنه لك تي ودرتي نهت مرتي هبها الكله كندو تمهارة وكندو تعذبي أما أبات مرتي ساتف كتريا كلها أزي الأمير بهم يخاتي سبورت هاجرنا خصاجري أبتجزيتي أبي أبيتو ترز بتصحيح مالتي وسلازي تنابات مرتي كابتنا كلبات بزي سنف بزحات كلبات كامل قبتي زنبرون تفتاتي كادلو أب زنبر أوان أب زي أمانيل التيفي نابتي ناي كلا درجة بيت مرتي باركا مسأتو ناي بيت مرتي تمريتو وبزحم تفتات سبورتان تفتات مع أوان تمرتي كادنيرو كازيو ثم عينم زي حاسيو وأسلت أنتي عمي مداني عتل نو تكي إلها زنبرو مامانيل بزيو ولاول كتفهم وسيلامنا أبنيس كان زي تسمبر جرمو مالتي منار نشجع خلال الدمر أبنيس مسأتو إتي ما تبقعت زلو بقعت أزيو كتوف سلزنبرة أبنيسون زجور أوركتو كله كان عينه كله أفكار سبورت زهو ولا يكونن أزيو
ልብዓት ዘርኤሉ ዝነበረ ክለብ ኣድሊስ ነራ ማለት ካብ ክለብ ኣድሊስ ብድሕሪኡ ብቀልጢፉ ከዓ ናብ ቺፖሊኒ ከዓ ኣትዩ ማለት እዩ ቺፖሊኒ ምስ ኣተወ እውን እቲ ናቱ ብቕዓት ካብ ግዜ ናብ ግዜ ብቁልጡፍ በቃ ራፒድ ብጣዕሚ ቁልጡፍ ዝኾነ ብቕዓት እዩ ዘንፀባርቕ ነይሩ ብቁልጡፍ ናብቲ ቺፖሊኒ ምስ ኣተወ ከዓ ቺፖሊኒ ብጣዕሚ ዘይሃስስ ምራስ ዝገድፍ ዓብዪ ፅልዋ ዝነበሮ ወሳኒ ተፃዋታይ ከዓ ብድፍረቱ ብጉልበቱ ብፀወትኡ ብሓይሉ ብጠባዩ ብኩሉ ኣዝዩ ብዙሕ ኣብ ተዘክሮ ማሕበረሰብ ስፖርት ዘትረፈ ተፃዋታይ ነይሩ ክበሃል ይከኣል ኣብ ቺፖሊኒ ኣብ ዝነበረሉ ግዜ እዩ እምበኣር ኣብዚ ናይ ሃገራዊት ጋንታ ተመሪጡ ምችብ ክለብ ቺፖሊኒ ኣብ ኣዲስ ኣበባ ይኸድ የልፓ ቺፖሊኒ ገለ ይኸዳ ስለ ዝነበራ ኣብቲ ግዜ እቲ ቺፖሊኒ ክፃወት ከሎ ከዓ ቀጢፉ ከዓ ናብ ሃገራዊት ጋንታ ኢትዮጵያ ከዓ ተሰጋጊሩ ማለት እዩ ተመሪፁ ተሮ ተሓርዩ ማለት እዩ ስለዚ ኣብዚ ግዜ እዚ ከዓ ምስ ሃገራዊት ጋንታ ኢትዮጵያ ዝገበሮ ኣመና ጥራሕ ዘይኮነስ ኣብ መላእ ህዝቢ ኢትዮጵያ እውን ዓብ ተዘክሮ ዘለዎ እዩ ኣብቲ ግዜ እቲ ኣነ ዝከረኒ ኣብ ሜዳታት ዝነበረ ብኣማኒኤል ኣንበሳ ዝብል ቅፅል ስም እዩ ዝፍለጥ ወላ ስጋ ሕጂ እውን ኣብ ዝሓለፈ ግዜ ምስ በዓል ወዲ ዓለም ፀበል መለኸድና ነርና ኣዲስ ኣበባ ኣማኒኤል ኣንበሳ ሳሊ ዓብ ተዘክሮ ዘለዎ ማለት እዩ ኣብ ዝሓለፈ ፅምብል ዝገበሩ ናይ ተዘክሮ ናይ ታሽዑ ዝነበረት ሃገራዊት ጋንታ ኢትዮጵያ ምስ ዚምባብዌ ሰዓርያ ዝተዓወተላ ማለት እዩ ኣማኒኤል ኣብ ድፍረት ዝፍለጥ ምክንያቱ ሓደ ዓብዪ ሰነድ ሓደ ታሪክ ዘይሃስስ ታሪክ ንዘለኣለም እዩ ኣሰኒዱ ክሳብ ኣብ ኢትዮጵያ እዚ ሃገራዊት ጋንታ ኢትዮጵያ ኣማኒኤል የመታት ኳስ ወንዝ ይሻገራል ኣማኒኤል የመታት ኳስ ወንዝ ይሻገራል ክሳብ ዝብል ማዕረ ክንደይ ትቕልዑን እቲ ጉልበቱን እቲ ፀወቱን ልዑል ከም ዝነበረ እዚ ሓደ ኣብነት ክኸውን ይኽእል ኣማኒኤል ኣንበሳ ዝብል ቅፅል ስም ነይርዎ ኣብ ዝኾነ ይኹን ማዕከና ዜና ወፃኢት ከላ ሃገራዊት ጋንታ ኢትዮጵያ ኣማኒኤል ያዛት ኣማኒኤል ኣንበሳ ክበሃል ከሎ ቅጅል ይብለካ ሕጂ ኣብቲ ግዜ እቲ ኮይኑ ዝስማዓካ ስለዚ ኣማኒኤል ምናልባሽ በቲ ድፍረቱ በቲ ጉልበቱ በቲ ፅሬቱ እዩ ዝፍለጥ ከም በዓል ኣማኒኤል ጎን ጎኒ ካብ በዓል ነጋሽ ተኽሊት ገለ እውን ምስኡ መፃወቲ እዮም ነይሮም ሰሙን ገለ ክብሉ ምኽኣሉ ኮይኑ ይስምዓኒ ብጣዕሚ ተዘክሮ ኣለና ንኣማኒኤል እዚ በዚ ክገልፆ ይኽእል መስለኒ ኣቲ መጀመርያ ናጽነት ሃገራዊት ጋንታ ተናይ ቀዳሚት በኽሪ ሃገራዊት ጋንታ التاريخ تذكر له فلما أبناء إيرترا بخري هجراويت جانتا بخرها عبعوت حفيسة I think أبزخري ناي صورة ناي مبل سالسة عمدي قال خون دلو ناي السودان تلوت أزمة سؤال بعد بشر قال أزمة سؤال مخنيات بمقبار أبزدلو هجراو بعلمية تساتفة تعود كعبني رممنا البات كابن مسار رتانا ناي هجراويت جانتا حر أو زنبرة قعزو خنطة مكروز فليز بلا سمعتي ما هجراويت جانتا موكال نعمت من بلا حد خلته وزنبرة ما حدش نجرا يكونن جن نا إيرترا نا هجرنا زود منفس كألو مستفلا ما ناينات نسمع الدم أمريكا حجيتا هجراويت جانتا تقوم كلا كلتي يا قيمة كدانيتن كاليت كان زجر مكا تي فليليات ولا حنتي نبر تكيراي أصلت أي ما نيرو بتعني دي شجر نيرو نماني خسلف نماني قصنه نماني مستخاله ايتغانتا خغبرا قصالي اب تريننج كنغات انكلنا اتخاله ايتغانتا نتقدامي تسعره برغاتو زعها ميت يدولا كارلو هذا غزي نسعرهم نير قصالي ግን እሰመም سعرنا نير اجي نولو ياسين دحر مستقوم تسلفالس باچينا توريزربا تريخلا يوحنس ميكائيل دحر افتي مسعتي القدمت الو هونو مستحانتس من اندلو ወደ عجبن منشم هذا خاطي درس علم صنام صالو نات ماري زربالو ማለት ክትፈልይ ትኽእልኒ ሓጅቲ ኣጋጣሚ ብነግረካ ኣለኹ ዓለም ረዳ ድሕራም ፂኸስ በቲ ሓደ ደሎ ከዓኒ ወደ 4
كلتهم هذا عينت performance يدلو ما خد فيلم بتاعني تشجرك أجي سقع خمسة نيرتي أقرأ يتكلم تا الدنا ورا اللي كذي بحر أتي زنبرنا حبرة مستي نجمع ناس الناس ممسون نحنا كنتا نقبر لنا دول حلافنا كبيرة كاتسكيم كات خيد الله نجمع أقرأ يتكلم تا نجمع كذي international صوتا نسمنك مستندحي لا كانت تاتات كذي تنبرة تشاد السودان العراق ግብፂ እጂ ምዚአን ድሕሪ ገጢምካ ተዓዊትካስ እታ ሃገራዊት ጋንታ ስም ወላ ሓንቲ ክስተያ ድልያኒ እታ ዳ ሓየለት ስጋብ ሕጂ ዘይተተክአት ንሳ እያ ካልኦይቲ እዛ ናይ 94 እንደነበረት ነይራ ከዓኒ ሕጂ እንታይ ክብለካ ደልየ ኣብቲ ናይ መጀመርያ ዝገበርናዮ ፀወታ عمر البشري ده وانا نيروتي شلمات اجينا احنا عربا نسمعنينا الصوم تايب لنا نيرم تشلمات داخلنا خلنا الصوم كا اوروبا نمچوهم ارتراوان ارتراي كونكم تقمطوا نيركم ارترا دا قبل ندا نيرا خني غير خمس تصعات تختفر كونوا المانيرا ولا بتعدادا خنكيد كلنا خنجز لكم عين الزربه أجل ولا نعومي ميراكل نيرو على تي جماعة عوسي أجي فاينال السودان دقت المالو أب استديوم أب كارتومي مستدل لهم بعال قالوا أنت أجي نتا بلاوي تاجر سعيركا وانش أخت وسط مو خافت جزيتي أب حد سعير جزينا تاجرايد كانت أكيد كفموت سيت منسا بحق حياة هاجرايد كانت يعني فلي نجاري كان من البات بدأنا علينا خلنا نتلعبنا فليتي ملسات تخوننا إلنا عندناش أنا فلما جزء أب بكل درجة الهجرة ويتقانتس أو هوتيل كتعطوني ركن شعاع انتأني راتا زروا ترينين برتيوف عجيب باچن استايت غيره خما سا سريحته ترينين برتيو بفلايتهم فوكس ميزان بنبرهم كم بعد باچه علم سجد نجاش محمد ودربعته ابدي اذا اديس ابابا مصت ودي قال من يرو مخالو سينم ترينين مصوارو سينم اجي انت كي نغيرنا كي زسي برتعلو ترينين لازم فوكس ميزانه مش كعرف لهم اتليست انت مكبين ميزان لنا ده حنك متصوره نخلينا قالتها اجي تريننج مزي فيزيكال تريننج قبر كلنا كوفي لم يمبرينا نيرم عرفتنا مشت تكنيكال قال غبر كله ترحم بمصو نيرم مالتي اجي بزي اخ انت انو لا مالتي ني تك تريننج برتعلو متك اخ عين ريكومين ادلنا اتليست سي تريننج جرناس هوتيل كنا أتولنا أجي أنا هم يبلو مالتي قال أجي تعيك أني وص خلا أنا يوم تعيد ديكو ناس بزح سبسي كمو هم بخون تزاري مالتي أجي باتشي غمجوك جرا سريحة مالتي أبزي أجانتاس هوتيل بمقتاونا تحبسهم دلوس كلتا سبات رحم أنا خمس درانا هنا تفلينا زين كلتا سباتك عتين عيني منه عتيس كابلو سلو دخونه نقولوا بعلو خسرح ترى سلو دبله أبزا هوتيل تتقرب له اللي كدي قسم بقى تعيك 10 تغلط حواس لو دلو تريننج يروح خدك سايك اني ولا بغرين بالعالم هم بدقسو كيلو سوري هو مالتي زي حاجك جرنجي انا رات انا هوتيل متاو مجمريا تاچز ولا سامان فلينا هاجرايت غانتا خاب حزنايو دحر زقدامي تعوت ناي السودان هاجرايت غانتا بزح كيصنحون اب ناي سيكافا ابتلاي درجه بصيح نيرا ግን አባዓወት እዩ ደሚቆም ድወጡ ብውልቀ ተጻውቱን ነይረም እንሸው አሊ ድነቃቸው ኮኮብ ገለስ ተባህሉሉ ግዜ ሳህ ተጎዝ ሀገራዊት ጋንታ ዚያት ተዝክር
ሕጂ ስጋብ እዚ ናይ 94 ብነበረ ግዜ ኤርትራ ኣብ ካፍ ኣይተመዝገበትን ነይራ ሕጂ እቲ ቅድሚኡ ድነበረስ ክንወዳደር ኣይንኽእልን ኢና ምክንያቱ ኣብ ካፍ ኣይተመዝገብናን ናይ ሃገራዊት ጋንታ ኣብ ሱዳን ደሞዝ 6500 ተገይሩልና ነፍስ ወከፍ ተፃዋታይ ናይ ሃገራዊት ጋንታ ማለት እዩ ሪና ደ ንፈልጥ ዓብይ ሞራል ኢና ጌርና ሽዑ እንደገና ነቲ ዝነበረና ክስታይሲ ብዕፅፊ ኩሉ ተፃዋታይ ድሕር ሪኢኸ ሓደ ክልተ እንተደይኮይኑ ካብ ትሕት ቤተሰብ ድመፅእ ብዙሕ ኣታዊ ደለዎ ይኮና በተን ዝረኽበን ይደኣለ ሕጂ ኣብዚ ዝተገበረልና ክስታያት ከዓኒ ናይ ብሓቂ ከዓ ነቲ ሃገራዊት ጋንታ ከዓ መሊሱ ተባዕዲ እወን ንቅድሚት ከም ድኸይድ ከዓ ገይርዮ ማለት እዩ ዝኾነ ተፃዋታይ ከዓኒ ናይ ውልቁ ትሬኒንግ ክገብር ጀሚሩ ምእንቲ ካብታ ሃገራዊት ጋንታ ከይወፅእ ካብኣ ድሕሪ ወፂእኻ 1500 የለዋን ሕጂ ስጋዕ ከምዚ ዓይነት ምትብባዕ ነይርና ናብቲ መጀመርያ ተጋደልቲ ደይረኸብዎሲ ንሕና ፅቡቕ ደሞዝ ንኽፈል ነርና ማለት እዩ ዛርቤልካ ናይ 94 ኣብ ካፍ ምስ ተመዝገብና ኣብቲ ናይ ኢስቴን ሴንትራል ሽዑ ፈቂዱልና ማለት እዩ ንመጀመርያ ግዜ ኣብ ኬንያ ኣብ ሙምያስ ትበሃል ካልአይቲ ከተማ ኢና ከይድና ተፃዊትና ሕጂ ኣብኡ ኤርትራ እታ ካልአይቲ ኬንያ ሲሸልስ ኢሎና ሕጂ ካብ ምድብና ካልአይቲ ኮይና ሓሊፍና ስለምንታይ ኢና ከምኡ ኮይና ሓሊፍና ከዓኒ እታ ናይ ኬንያ ቀዳመይቲ ኣብ ናይሮቢ ከዓ መና ኣለዋ መሲሉካ ኡጋንዳ ታንዛንያ ኬንያ እታ ቀዳመይቲ ሩዋንዳ ዳ ብሩንዲ ምስኦም ነይራ ከዓ ማለት እዩ ሕጂ ሴሚ ፋይናል ንሓልፍ ሴሚ ፋይናል ሓሊፍና ምስ ታንዛንያ 1-0 ተሰዓርና ራብዓይ ንወፅእ ማለት እዩ አይ ቲንክ እንተዘይተጋጌ ዩጋንዳ ወሲዶም ኣብቲ ግዜት ዋንጫ ኣብዚ ሕጂ ሰለስተ ብልጫታት ነርና እቲ ኮኸብ ተፃዋታይ ይነቃቸው ወሲድዎ ኮኸብ አልቢትሮ ዳንኤል ጫሬ ወሲድዎ ማለት እዩ ብህይወት የለን ሕጂ ኮኸብ ቦርቴራ ከዓ ብሬታ ወሲድዎ ኤርትራ ሰለስተ ወሲዳቶ ማለት እዩ ኣብ 94 ሕጂ ቀሊል ውፅኢት ኣይነበረን ማለት እዩ ብኩሉ መድያት ክትሪኦ ከለካ እቲ ደምፃናዮ ውፅኢት መጀመርያ ግዜ ተሳቲፍና ብላዕለ ከምዚ ዓይነት ውፅኢት ደምፃናሉስ ካብ ዝገርመካ ኣብቲ ግዜ እቲሲ እዚ ናይ ኤርትራ ሃገራዊ መዝሙርሲ ኣይፈልጥዎን እዮም ነይሮም እቶም ባንድ ሕጂ ከምኡ ምስ ኣጋጠመ ሳና ደኸነ ነይሩ ጋዜጠኛ ዩኒቨርሲቲ ሽሙ ረሲዐ ዓሲምባ ሳና ከይዱ ነይሩ ኣብ ሓደ ክፍሊ ኮና ሃገራዊት መዝሙርና ዘሚርና መሊእና ብክሳይ ይስማዕ ነይሩ ማለት እዩ ኣብቲ ስታድዮም ሕጂ እንታይ እዩ ስጋዕ ክንድኡ ዳኣክል እዩ ደይተኣታተዎ ነይሩ ኣብቲ ናይ ኢንተርናሽናል ፀወታ ማለት እዩ ስጋዕ ሽዑ ዝነበረ ፐርፎርማንስ ግን እቲ ዝለዓለ ነይሩ ማለት እዩ እዞም ስጋዕ 94 ዝነበረ ስታያት ብጣዕሚ ፅቡቕ ነይሩ ሕጂ ዘይመስል ነቲ ናይ 94 ዘምፃእከ ናይ ሴካፋ እንዳ ብሬታ ሽዑሲ ናይ ታንዛንያ ጋንታ ሲምባ ትበሃል ክትገዞ ደልያ ሽዑ ግን መስኪና ዮሃንስ ዘሚካኤል ተጎዲእና ይነቃቸው ያብ ናይ ዮሃንስ ዘሚካኤል ቦታ ኣትዩ ይነቃቸው ከዓኒ እታ ናይ ዮሃንስ ዘሚካኤል ቦታ ኣትዩ ከዓ እታ ኮኸብ ከዓ ኣምፂዋ ማለት እዩ ኣብቲ ግዜ እቲ ሕጂ በቲ ሞት ናይ መሽሙ ናይ ዮሃንስ ስምባደ ስለነበረ ድሕሪ ሕጂ ተፃወትና ኣብ ኣፍሪቃ ንሸይጥን ኢና ተባሂሉ ማለት እዩ ሕጂ ውስናት ሰባት ኢና ሰሚዕና እታ ዘረባ ሱቅ ኢልና ብሬታ ከማን ብዙሕ ነገርናየን ማለት እዩ ሕጂ ስጋዕ ከምዚ ዓይነት ፕሮፌሽናል ንኽኸዱ
ደብል ሃገራዊት ጋንታ ኢና ኣፍሪና ነርና ማለት እዩ ኣምስ ጀሚሮ በዓል በሬታ እንተ ዕድል ኣይረኸብዎን እምበር በሙጋጢሞ ነይሩ ኣብዚ ናይዛ ንብላ ዘለና ሽዑ ግዜ ሓጎስ ድሚር ሰልጣኒ ሓጎስ ይድምሽ ኣብቲ ዋንቲ ግን ኣብ መቐለ ኢኹም ትሬኒንግ ጌርኩም ስለምንታይ ኣብ መቐለ ተመሪፅም ስታዲየም ሕዳስ ነይሩ ሕዳስ ስለ ዝነበረ ሕጂ ሃገራዊት ጋንታ ኤርትራ ምድላዋን ኣብ መቐለ እዩ ተባሂሉ ኣብ መቐለ ንገብር ነርና ማለት እዩ ጅቲ ምክንያት ሕዳስ ስለ ዝነበረ ከመይ ካልእ ወላ ሓንቲ ምክንያት ይፈልምሽ ክሳብ ሕጂ ኣብ 94 ክሳብ 95 ምስ ቺፖሊኒ ኢኻ ዘለኻ ብድሕሪኡ ካብ ቺፖሊኒ ማዕስ ኢኻ ትወፅእ 96 ናብ ቀይሕ ባሕሪ ዘንቢረ ማለት እዩ ስለዚ ኣብቲ ናይ ኤልፓ ክንዝክሮ ናይ ቺፖሊኒ ነዊሕ ስለ ዝኾነ እቲ ታሪክ ኢና ከለና ጥምር ኣቢልና ኣብ ኤልፓ ቀይሕ ባሕሪ ድሕሪ ምእታውካ ሽዑኡ ድሓት ክትሰግር ኣብዘ ናይ መፃሪ ክለባት ናይ ኣፍሪካ ምስ እስማዒልያ ብዛዕባ ዝነበረ ክንዝክሮ ናይ 98 መጀመርያ ከመይ ነይሩ ኣብ እምሮ ብዙሕ ሰብ ስለ ዘሎ እቲ ፍጻመ እጂ እቲ ዋላ ክትሪኦ ከለካ እቲ ቀይሕ ባሕሪ ብዙሕ ፃዕሪ ተሰሪሕሉ እዩ እጂ ግርማ ሓድሽ ኣሰልጣኒ መፅእ ኣነ ሓድሽ ኣትዎም ዘለኹም ካልኦት ተፃወቱ ነይሮም ብዙሓት ሓደሽቲ ዝመፁ ጠቕላላ ከዓኒ ብመንእሰያት እያ ተተኪኣ ሕጂ ቁሩብ ኣብቲ ናይ ዲስፕሊን ነገር ምትኽኻል ግዜ ወሲዱልና ማለት እዩ ግን ብልክዕ ስለ ዝሰርሐና ከዓ እጂ ግርማ ከመሰልጣኒ ጥራሕ ደይኮነሲ እንተፀዋታይ ኮይኑ ምሳና ዝኾነ ነገር እንታይ ከይገብር ከም ዘለዎ ገለ ንረዳዳእ ስለነበርና እታ ጋንታ ሕጂ ቀልጢፋ ተቐይራ እቶም ፀዋታ ከዓ ሓያላት እዮም እኳ ብጣዕሚ እዮም ሓያላት ናይ ቀይሕ ባሕሪ ግን እንታይ ይጎድል ነይሩ ዲስፕሊን ይጎድል ነይሩ ሕጂ ስኻ ካብ ቺፖሊኒ መፂእኻ ኣብ ቀይሕ ባሕሪ ክትኣቱ ከለኻ ድንፅወካ እዩ እቲ ቺፖሊኒ ብስነ ስርዓቱ ዝተፈልጠ ጋንታ ኣብ ኤልፓ ወይ ሬድስ ምስ መፅእኻ ግን ቁርብ ንእስነት ኢልካ ከማን ክትሓልፎ ዘይኮንካሲ ቁርብ ስዕርር ዝበለ ናይ ዲስፕሊን ጉድለታት ነይሩ ሕጂ ነዚና መጀመርያ ተኻቢልናዮ ሕጂ መጀመርያ ወዲ የማነ ይሕዝና ነይሩ ፍሳሐ የማነ ብድሕሪኡ ፍሳሐ የማነ ሕጂ እንታይ እዩ ሒዝና በታ ማልያ ዝነበረታ እታ ፀላም ፃዕዳን ተሸራጦ እዎ ቀይሕ ባሕሪ ከዓ ትቕይር ማለት እዩ እቲ ናታ ኣርማ ፀሊምን ፃዕዳን ዝነበረ ቀይሕን ፃዕዳን ንኽውን ማለት እዩ ሕጂ ኣብዚና ኣብዚ ናይ ኣፍሪካ ክለባት ሻምፒዮን ፀወት ዘለና ሕጂ ምስ መን መፂሕና መጀመርያ ምስ ኢትዮጵያ ናይ ኢትዮጵያ ሻምፒዮን ዝኾነት ወላይታ ትበሃል ሕጂ ምስ ኣብ ኣዲስ ኣበባ ቀዳማይ ፀወታ በፅሓና ማለት እዩ ኣነ ህርም ነይረ ሙሴ ነርኣዮ ታሪሙ ነይሩ ብርሃኑ ከማን ኣይ ቲንክ ይመስለኒ ሕጂ ኩሉ ግዜ ኣብ ማሕረምቲ ከጋጥም ከሎ ተፀዋታ ይጎድለካ እዩ ኣብታ ኣብ ኣዲስ ኣበባ ዝተገብረ ፀወታ ግን ስጋብ ሕጂ እያ ትረኣየኒ እታ ፀወታት እያ ኣማኑኤል ድግሙ ከምታ ፀወታት እያ ገይሩ ዝተፃወታ የለን እቲ ደሓይ የለ ተፃዋታይ ክልተ ጎልእት ኢሎም ብሓዙስ ኢሎም ሕጂ ኣብ ዲስፕሊን ድሕሪ መፂኻ ካብቶም ኣሸገርቲ ፀናሓና እዩ እቲ ምስተኻኸነ ግን ስጋዕ ክንደይ ውፅኢት ኣምፂ ንሃገሩን ንክለብን ንገለን ማለት እዩ ፋሕፋሕ ኣቢልዎን በቃ ክነግረካ ኣይክእልኒ ተዓዊትና መፂና ኣብዚኣ ከዓ ናይ መልሲ ፀወታ ነይራትና ኣብዞን ተዓዊትና ኣብዛ ናይ ግብፂ ናይ እስማዓልያ መሓልፍ ማለት እዩ
أبزانا يقف ساجي معت قلت أنت أني نيرنا تدعب تأجمت نيرنا عجي حتى أنا ديسبلين يا خملا سكا كلتا تتصاعد عن شمام نمعكف دقوتين يموتوا قرما يرهبوا مجي جنزي أنت يتوسط أتصاوتومي أي وصدومي وسنتين كنت تأتي أنت دوسدا وسانيكن ولا أنت كمان أنت زي جيرت بعبها تاجا أنت هتفرسيا أجي نجيب سهم كيد كنا إذا أنت تأتي يوم قمت تسلفت منير تقطع قبل لي شجر على النحج وهري هل توجع ثلاث يلون مالتي برهان تهرين نالو 4 يلون والتصفاي إذا دباشا ولا منشي ما أخليلو بنا ورقة قداي حمش تقوم تتصايتي دي ولا قانتا نجيب سخيدة أبيل يربو شو؟ هابيل فرن ميرو هو أوكي أجي زمد بنا كار اللوخو كروف أغاني البمو رأي تاريخ دي سارح وعدي سابا فعفا هذا بلو زي يلا نيجي زي يمكلتهم كابدو سبلين تقطع زمد بنا كار اللوخو أنا بتكنيكال مالتي فجي أبت مجمع يا خبيدنا خني غيرنا كنوصينا بدي زيوم لا قلمت غيرما جن على أنا بيتوك أنا نظمت تقات زيوم حيزة أي كيدني من مجمع يا جزء الجوم نبلا رؤسهم تقولوا مد من مجمع يا جزء سكيمر تضحي ولا بوته هنا لا مجمع يا جزء انترناشنال صوتي أبت صوتها ندلك أبيلو بعير بتم ريزيرف أدنى ناس تابي نعتنا بقوموا عبد جبتي إذا تجبرت قوتها دايركت محل ألف نير شعوب زي تي في أره كله زبير ترايريو بتدحي ولا قوتها دي تجافع على اللغة شو أنت يا ميلو من أنا أو كاي بعرف شو ما بعرف إنه تحلمونا نفاري تعلموا ما يفلتون من نجم مراكزين يجي أجازيتهم يزيدوا تصدر إذا نتينا هنا تجازيتها أجيكم زنامون خاقندو خاصة اللي خلي بحزكا تطويتها مستوى خاني أي كألو نام كنت ترى أبعدهم أجيز من كحاتهم حيالاتهم ناتهم هوتيل علوم تستوديوم ناتهم بروفيشنال كايدا من الخدمية أجينا زي أمس أركا كتحلف كلها هذا ميراكلي سلازي تي نايس ما عليه استجبرت وقتها مستي ستاندرد من أفريقيا أخطر يخلها يتبلع علينا جزء أي حوار زي مزجبته تاريخ اللي لا يكون بطولة كأس الاتحاد الإفريقي الإسماعيلي كل هجمات ريتسي لغاية دلوقتي ونتمنى إنها تفضل على كده على شكل سندوتشات خفيفة بتنقي قوتها بدون ذخيرة حية على حدود منطقة الجزاء عند حمزة الجمل ومحمد فكري وعند رضا سيكا
وعند كرم جابر وادي حمد. استبدال من عمانيل فردي نائب لتدرس شتكلت من أبو حفيظ العكوري. وفي إنذار خدوا عمانيل ياتسو. نقلات عالضيق إيهاب حمزة سام. وجوده النهارده كنجم كبير وعندي ثقة. وادي محمد فكري الصغير لما نعمل ايه نلحظ هو بيقول يا جدا العظم وقع طبعا معلش التدريج طور في التدريج. واستبسال من دفاع ريتسي نهينا لما ابتدينا ونهينا بجوليه كابتن حمزة جنب الجمهور بيصحيه لان هم مش ساكتين. وفعلا اخطاء المدافعين قاتله. المهاجم لما وزع جول مش مشكله. محمد فكري عندنا شباب غير محمد فكري. وادي ايهاب جلال انفرد كرم جابر. سقال حجي حي بغنت كلب ناي إرترا أمس قبتنا لا مالك ناي كلابات درجة أبو قولوا كسا ما اسمه داتا دهنا بتخلت شيخ النت كنت راكتنا سالس لزغون مالك مسكيه بحر اللخا أكلت شيخ عمة مرات السون نتصاري وانجع هاجرتنا علم ناي وانجع عالم بس نيجيريا بزعبا بزنو برات أب بيت مرتي لا سالة دندن أبوي تخيلوا كل جزء تزارب شعاس خط وعي زي عرست زنا برلو تغير كاتي خش عن شوية خبر غير أجي كل جزء أب أصلا تعلم مسيلوك تقول إني هتكون لك غمزة أجي أنا تغير أتقول له تهزبه هويلو أجي تاي إذا دعت دولة تطوعتنسي حيال كخونا له محجسهم حساس وهم مالت يجي تود بعلي وأما بسود هرمني هري مني يودا قال على عبل تي سنيالي استاجد نتي ناي لاين مان دلير عاف عبيلو نتي البيتر توع كي هاواني يجي كل جزء أب كمزتات توعيات على البيترات ويقولن أنا ولا حنتي ولا ما عرفت أنا كمان ويا أنا يكون أنا سؤال نيجيريا سي سجى ما يكون قلنا سا تعدنا غيرت خناتات كافي تحرق أن نجار متلا كمان نص ساعة زي قبر كاي بقية كتبت هلا لقنا عصرت كي تتعود كهلا جي خمسة تمثل تي حوات أنا هيك أي حد نغيره مالتي مرة أنا بقبر كو فاولا نغيره مخناتو أتكعيت ساعات ميره ديفينس تخين كاس أتليست وي ميديانون تخين كا فاول قالوا سريع كا تبال تفل الجنازة تمثل نيراتا نيجيريا مالتي شو أستاذ زرادي يونيرو كم تاشم كمان سكر بيجوز يحب ولا تخلق عن صوت الله واو اسمعنا عنده يكودي والله أجي تيري كرد تتحسن له مسبا شاول يعني راه I think إن ده زي ده قاعد يشوف منطق ويشوف عتى قولي إتي هذا حنت جوده تا صار إتي ده شامينة تخلو خمان أب أنا بسكي أتعتي مسخ أسو بركي كمان استاكو أنا تعريمه وزي مالتي شايش بولين اللغامش نو كيفاري كيفاري اوكي كيف بعرف والله خير هذا حليفة باشاول وشعو خاف شروق هذا يجي حدش ما سنت ببلاد ذات الغلطات اللي قانتان ده ساول هو اللي هو قلنا تكون زي خاف ليتي حتى راح انت منياتو افتك زي تقاني عارف التوب نيرا مالتي حيلاتنا نيرنا بقولوا اجي هجي كل جزء بعل أصل تقوم الآن حادث كعي سوسوك هونا لو هم عتين دولو أجي نتاي سوسوك أخونا لو تكعي ما يشوف بحر كوين تاجان تانتا قبر الله قول له أتخونا له بحر قول له أتخون عوض تمسأل كله مالتي أجي كترهم كله حافظي ناي حجي نقول دخنا كخنا دخلا كأساسه كم كنوا انتري أجي هرقف كتكون لك أتك عادي هركون كاس هرقف بق أخن سوسة قوم كتكون لك
بخونا أنا أي ملكت قدام نت السوي موداتات معك أنكو بولندي تعودكو ولاتي كلا له ساينسكو تأخذ دخون تأثرت أنا تكايك أسايت أنا أسايمنت أو خو أبي أبزان أي كلتش حقي وصانا خلنا تانا موداتا زقات أنا تكا تقليل كون كاب كعصو زتأنا خدو مس هاجراوي تجانتا مس السودان برا كمين يرد تاشم أدات أبي أنا قصو حزي خمسة أتصف كله تي تخلا خلاك أنا بقولو تأجرو خمسة ما عير أخونا أنا بقولنا ما تيجي دار من الله مالتي بكا بركة سورو زي كروس لجامنت دبال تبتيخو إلا كرتوا تاوت أخونا مالتي دايركت هوسبيتال كده هوسبيتال راجي جيرم ريما الحين تنقبرين خلني نايلم جوسو جيرم عادي ملي سمنا مالتي بزي ما هرنت زي أنا خاب كوسة عليه تغليلة عليه مالتي كل خندي وان كيدوتي ناي حكمنا خنا تادك تناي حكمنا دارجانا عادة عمت انتاي يجي نعتليان مسكوتكو تناي اوبريشن ستات كورب قفلنا نجارات او تبناقي بعري 4 ورحدي قال اوبريشن غير مالتي وداري مستي ماي ريهابيليتيشن قال له كله حواوش كاس دارجا عمت وسيدو كجدي ناتوس دارجا خندي كلتش حد حرططو تبل على خاص قدمي تنايتم هاراي ناي غلا غديفنا بوحدي بلدل 15 عامت مقابع عوتات ب عاب نغير 15 ورص كله ستيل انت بزيهم يركا كوي لازم كم زغاطي منبر نقل عامت سو تتفكا 15 عامت هاغرايت غانتا انا 13 كم 8 شو حتى سقاب شعب شعب كل تعمس سو هاغرايت غانتا ذاك الله هجنت أيوتي أما تأتى يقلتيفو هجي أبحانت قانت أتيخا عمت كلتا عمت 3 عمت تتصاوت بدعريو ناي كفل هاجر ندي ناي رشعو ناي كفل هاجر تمرت ولا أنا قني زخي تمرت كي تخيلها أفتح عباي هاجرات ناي من إسيات هاي تمرت كون ناي إثيوبيا دايركتي أفتح ماي هاجر قانت إثيوبيا أتي مالتي هجيت معبالي قلت أفنير أبدق بحر عتلان تنقول لله جرمن مات اكسبوجر وعسرت بزيهم سلزو صها قد انت تصاوتاي كلها تري غاتي تصاوتا ناي شو وناي حجي زلو مالتي مس افتناتكم غزي تورقاوي لنا نطقسوناتكم غزي تتصاوتن مز حجي كنا صاصر كله انتي تتاساسرو وي بخمي كتقول تخيل اجي كومبليتلي فوت ولا من تايدي تغير مسيلك بزنس يتغير افتنا يقدم جن كان يجري سعري خات ولسخ سعرات هي تقبلني كان تخات سعرات عروتي قيدك اسكاي خات حدر بحرس إيركا خاني بنت أروح أتحجز كتحدر مالتي أجي إذا يحججن بحرت سعيرة ممكن ده سحاق دوته وتدل على جنزبهم قاعد يخفل مالتي كل خطرة خلها مستمع نحن بنبرنا حجي ولا تم نقول عجي ما يتلي عن نتاع بعل كوستا كورتا بعل باريزي بعل مالديني قالوا دنور له جاسي بأيام حجزهم سوات زيهم لكن سمي حضرني انه رم عرت سعيرهم قالوا متات مالتي ترى دي خاني اذا حج ما تنبلون يتلين بنا بتشم سعرت ناتم صوتان بنزوين راح يدري اجيت فللي ابزي تعب فللي انا هاجرنا اخوم مالتي جي كومو خنزنا يقدم كخويني ويلكا ختصرح ايكالني مستخبا يخاد لما باليتاتي خدكيد دلكا ግን አትሊስት እሲ ትናይ አይሰዓርኒ ባህልነት ክህልወካ ክእል ኣሎ ናይ ሓደ ጋንታ ማልያ ወዲኻ ድሕሪ ተኣትለካ ኮንካስ አትሊስት ናይ ምስዓር መንፈስ ክህልወካ ኣሎ ክስዕር እየ ጥራሕ ክትብል ኣለካ ሕጂ ብዚ ትፍልልያት أنا زي كاب كل تشح بدحريون بناي زي كناتات سدات مسمعة ولا خفتنا محبر سب سبورت كابت بيت سب أي تفلخان أبدق خوينكم ولا بزون
ናይ ቀደም ገዳይ እንተፃወቲ ማሕበር ጌርኩም ትጣራነፉ ትተሓታቱ ብሓንሳብ ዑደት እውን ትገብሩ ኢኹምማ እዚ እንታይ ተራ ኣለዎ ወይ እውን ብዛዕባ ንጥፈታትኩም ከብሓፈሻ እንታ ክትብል ትኽእል እንታይ ኢኸ ትርጉሙ ትሕልፎ መልእኽቲ እንታይ እዩ ኣገዳስነቱ ኩሉ ግዜ እንታይ መሲሉካ ስፖርታዊ ብፍላይ ከዓ ኩዕሶ እግሪ ካብቲ ፋሚሊ ንላዕሊ እቶም ናትካ ምሳኻ ዝነበሩ ብፆትካ ኢኻ ቀዳምነት እጂ እዚ ማሕበር ክንምስርትሮ ከለና ብሓገዛት ኢና ጀሚርና ብዙሕ ሓጊዝና እዝን ኢልካ ኢንዲቴይል ሕጂ ክግለፅ ዋላ እንተዘይተኸኣለ ካብኡ እንዳሓር ከዓኒ ናይ ምትእኽኻብ ነንሕድዕትካ ተኣኻኺብካሲ እንታይ ትገብር መጀመርያ ነቲ ማሕበር ካልኣይ ከዓኒ ነቶም ኣብ ሃገር ዘለዉ ብፆትና እንታይ ክንገብር ንኽእል ብድኾነ ነገር ትተሓጋገስ በዚ ናይ ጥዕናታት ጀሚርና ኣለና ብናይ ዕጥቂ ጀሚርና ኣለና ብኩሉ ብማተርያል ድዩ ዋላ ብገንዘባዊ ሓገዝ ድዩ ገለሲ ፅቡቕ ሕጂ እንታይ እዩ እቲ ምሳኻ ትፅዋት ዝነበረ ሰብ ኣብዚ ሃገር ኮይኑ እንታይ ዓይነት ሚራክል ይሰርሕ ኣሎ ርኢኻ ተገንዚብካ ንዕኡ ንምሕጋሲ ተመፀገም ኣሎ ካብታ ስኻ ሻሂ ትሰትያ ፍርቂ መኢልካ እንተሃብካዮስ እንታይ ፀገም ኣሎ ኩርዓት ከማን ስማዓካ ሕጂ ብፍላይ ከዓኒ እዚ ማሕበር ኣነ ባሊላ ጂጂ ናይ ኣድሊስ ኣሎ እዚኦም ኢናቶም ዓበይቲ ዘለና ብሙሉኦም ማእሽት እዮም እዚኣ ኻ ብምንታይ ትመፅእ ሕጂ ኣነ እታ ውሳኔ ወሲድያ ሕጂ ናይ ዓበይቲ ኣሎ ማሕበር ካልእ ማለት እዩ ካብኹም ናይ ዝዓብዩ ዓብዩ ኣሎ ነቶም ማእሽቱ ግን ኣነ ምስ ክልቲኦም ተፃይተ ምስቶም ማእሽቱን ምስቶም ዓበይትን ስጋብ 2000 ክልቲኡ ጀነሬሽን ኣርኪበለይ ሕጂ እዞም ማእሽቱ ኣነ ክጥርንፎም ተደይክኢለስ ምን ክጥርንፎም እንታይ እዩ ትመፅእ እታ ክስታይ ማለት እዩ ኣብዚ ናይ ኮሮና ግዜና እታ ማሕበር መስሪትና ሕጂ ምንታይ ክትነጥፍ ጠበኒሓ እታ ማሕበር ኣብ ምትሕግጋዝ ካብቲ ምትሕግጋዝ ሓሊፉ ሕጂ ናብ ምንታይ ከይዱ ቁሩብ ምስ ደልደልና እንታይ ክንገብር ንኽእልና ሃገርና ዕጥቅታት ምስዳድ ቀፃሊ ኩሉ ግዜ ዘሎ ናይ ስፖርት ማልያ ድዩ ዋላ ኳዕሳሱ ድዩ ዋላ ገለ ድዩ እዚ ኖርማል ክበሃል ይከኣል ካልእ እቲ ኣብ ውልቃዊ ሂወት ዘሎ ነገራት ማለት እዩ ኣብኡ ታሕቲ ኣቲኻ ትዛረብ እንታይ ይግበር ኣለዎ ብድሕሪኡ ከዓኒ እዚ ኩዕሶ እግሪ ስቁል ዘየልና ኣለና ንኽዓብሲ ቁሩብ እንታይ ክንገብር ንኽእል ንሕናስ እንታይ ክነሕግዝ ንኽእል ኢልካ ከዓ ትማየጥ ንዞም ኣብ ውሽጢ ሃገር ዘለዉ ማለት እዩ ሕጂ ስጋ ዓብዚና በፂሕና ዘለና ካብዚ ንንያው ከዓኒ ምስቶም ገና ደይመፁ ዘለዉ ከዓ ብዙሓት ኣለውና ብናይ ስድራ ቤት ፀገም ብናይ ደቆም ብናይ ስራሕ ኣብ ድመፅእ ደሎ ከዓኒ ካብዚ ብዝለዓለ ጌርና እሶም ኣብዚ ደለዉ ተሓባቢርና ክነማዕብሎ ኢና ንደሊ ማለት እዩ ሓቲ ነዊሕ ክንዕልል ምኽኣልና ግን እቲ ላህሞቱ ተመክሮስ ደቂቕ ስለ ዝኾነ እቲ ኣጋጣሚ ከዓ ክንጥቀመላ ስለ ዝደለና ኢና ብፍላይ እዚ እውን ታሪክና እዩ እዛ መደብ እዚኣስ ምስ ታሪክ ኣብ ዝተኣሳሰር ዝያዳ ኣብቲ ናይ ፖለቲካዊ ገለ ጉዳያት ጥራሕ እንድያ ተተኩር ነይራ ምስ ብረታዊ ቃልሲ ዝተኣሳሰር እዚ እውን ታሪክና እዩ ጠቕሶ ፀናሕካ ሰማንያታት ዝሕለፍኩሞ ንባዕሉ ገድሊ እዩ ናይ ውሽጢ ከተማ ዝዝከር ወርቃዊ ግዜ ከዓ ስለል ናይ ኩዕሶ እግሪ ካብ ቀደሙ ነይሩ እንዲ ኣይበተኽኩሞን ከዓ ንስኹም ብፍላይ ኣብቲ ፅንኩር እዋን ምስቲ ሽዑ ዝነበረ ውድዕ ኩነታት ዝያዳ ነዚ ብዘጉልሕ ሸነ ኮይና ይዕሊልና ኪኖዚ ብዙሕ ብዝርዝር እውን ክንዛረብ ምኽኣልና ነርና ግን ብላህሞቱ ነቲ ሽዑ ዝነበረ ቁርብ ከዘኻኽሮ ተስፋ ንገብር ተኻልእ ከዓ ይመሃረሉ እንታይ ሓሊፍኩም ክቶም ናይ ሽዑ ስፖርተኛታት ዝነበርኩም ንዑ ሓሊፍኩም ብድሕሪኡ ተምፅዎ ዝነበርኩም ዓወታት ከዓ ኩሉ ግዜ ብኡ ኢና ንሕበን ንዑ ኢና ንዝክር ዘለና ንግዜኻ እዚ መስግን ምናልባት ቅድሚ ምድምዳምና ግን ክትብሎ ትኽእል ነገር ትሕልፎ ትደሊ መልእኽቲ እንተለካ ብኡ መጠቓለሊ ክንገብር ወላዓንት ንስኹም ከማን ከምዚ ገይርኩም ግዜኹም ኣጥፊእኩም ነዚ መደብ እዚ ምድላይኩም ሓደ ካብቲ
كنا معقولين دلنا أنا سبورت هاجرنا لايك أقص أجري حدا يمو تانكيو ترى قبلكم غل غني يلا حرايمو أماني الياسو عتي نجزيها دقيمة يمسجن سلا تقولوا صحابي زخنا مزخاخري نكون لو نقول مبرت زرزركو خمس قطع صوت صنحو نويحي ونيرو دقيمة بسمين بسم مسارحتين بسم كلهم تفتحتلتنا مسجانا كقربالك فقدر لي غني لي أنا زي خبركم تفتحتلتنا كنا كايدو صنحنا علال مس قديم سبورتينيا تتعاطي كعس أجري أبو مرو أبزخرنا وتروز ملالس حدا خفتهم نحبنا لهم كواخبتنا سمانيتات تساعتات كسبت موداتنا سبورت زمانو زنبرا ماني لي اسو عتي إنا كنعلل صنحنا عتي زخركم حديث لكم كون توم قالت كامنا البات كمزي دي تحالفوا لكم قال تمرتي سانيكم من نقاق حزقون حسابات رخيكم تكونوا سملئ تسفاينا علالنا بزي كندمدم ابقصالي بزتفل غاشاينا هم رخب كساب شعو ابزل لكم سلام